ግሩም። ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ታዲያ ኣለኹም? እሞ ከዓ መፂናኩም ኣለና። ሕራይ እምበኣር ሎሚ እንታይ ኢና ክንመሃር? ሕፅር ዝበለ እቲ ነዋፍሮ ወፍሪሲ ሓደጋ ኣለዎ ድዩ? ብኸመይ ንፈልጦ? ኣብ ንሕና ዘዋፍርናዮ ወፍሪ ኣብ ሓደጋ ድዩ ኣይኮነን? ኢንቨስትመንት ኢና ንመሃር ዘለና ኣሕዋት። ምስኡ ዝተመሳሰለ ሕቶ ተልዩኩም ከዓ ዌልካም፣ ኣብ ታሕቲ ክትፅሕፉልና ትኽእሉ ኢኹም፣ ሽግር የለን። ግን ንሕና ወፍሪ ነዋፍሮሲ ኣብ ሓደጋ ኣሎ ድዩ የለን? ወይ ከዓ ዘዋፈርናዮ ወይ ከዓ ብህጂ ነዋፍሮ ኣብ ሓንቲ እንድሕር ኣብ ናይ ተስላ ካምፓኒ ነዋፍር ኣሊናሲ ተስላስ ሓደጋ ድያ ኣይኮነትን? እሺ፣ ብሕፅር ዝበለ ንሱ ኢና ክንመሃር። ከምቲ ልሙድ እንተተኻኢሉ ሸር እንድሕር ጌርኩም ኣሕዋት፣ ኣዝዩ ተገዳሲ እዩ፣ ምስ ብዙሕ ሰብ ክመሃረሉ ዝግብኦ እዩ። መሰጋገሪ ሙዚቃ ክንገብር ኢና። ኣይትዋራዘይለይ ናይ መጻኢ ፍለጢ፣ ኣይትመክሕለይ ናይ መጻኢ ፍለጢ። ዕጫይ ኣይረትዓንን ድኽነት ፍለጢ፣ ዕጫይ ኣይረትዓንን ድኽነት ፍለጢ። ኣይትዋራዘይለይ ናይ መጻኢ ፍለጢ፣ ኣይትመክሕለይ ናይ መጻኢ ፍለጢ። ዕጫይ ኣይረትዓንን ድኽነት ፍለጢ፣ ዕጫይ ኣይረትዓንን ድኽነት ፍለጢ። ድኹም ጎነይ ምስ ፈለጥኪ ሪኽኒ ከም ዘይናትኪ። ሃብቲ ኮነን ሚዛን ናይ ሰብ ፍቕሪ እዩ እምበር እምነት መኽሰብ። ኣነ ግና ንፍጥረተይ ረጊመያ ግርህነተይ፣ ዳግማይ ህይወት ንኽጣጥቕ ትምኒተዩ ናብራይ ክመርሕ። ናናይ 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 ናናይ። ኣነ ግዳ ብቐደመይ ተጋጊ እምበር ዘይኣመነይ፣ ተዝፈልጥ ከምዚ ምዃንኪ እንታይ ኢለ ዝቐርበኪ። ይትረፈኒ ደሓን ኩኒ ክሳብ ዝረክብ ትኾነኒ፣ እምበር ብኣኽሲ ሰኪሐየ ሕማቕ ጽቡቕ ፈሊጠየ። ኣይትዋራዘይለይ ናይ መጻኢ ፍለጢ፣ ኣይትመክሕለይ ናይ መጻኢ ፍለጢ። ዕጫይ ኣይረትዓንን ድኽነት ፍለጢ፣ ብጫይ ኣይረትዓንን ድኽነት ፍለጢ ኣይትዋራዘይለይ ናይ መጻኢ ፍለጢ ኣይትመክሕለይ ናይ መጻኢ ፍለጢ ብጫይ ኣይረትዓንን ድኽነት ፍለጢ ብጫይ ኣይረትዓንን ድኽነት ፍለጢ። ድኹም ጎነይ ምስ ፈለጥኪ ሪኽኒ ከም ዘይናትኪ ሃብቲ ኮነን ሚዛን ናይ ሰብ ፍቕሪ እዩ እምበር እምነት መኽሰብ። ኣነ ግና ንፍጥረተይ ረጊመያ ግርህነተይ ዳግማይ ህይወት ንኸጣጥም ትምኒተዩ ናብራይ ክመርህ። ናናይ ናይ ናይ ናናይ ናይ ናይ። ኣነ ገዳም ንቐደመይ ተጋጊ እምበር ዘይኣመነይ ተዝፈልጥ ከምዚ ምዃንኪ እንታይ ኢለ ዝቐርበኪ ይትረፈኒ ዳሓነ ኩኒ ክሳብ ዝረክብ ትኾነኒ እምበር ብኣኽስ ሰኪሐ ጽቡቕ ፈሊጠየ። ኣናይ ናይ ዋይ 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 ሰኪሐ። Let me start with this comment ናይ Never Give Up። ሰላም ሰላም፣ ዳግማይ እንቋዕ ደሓን መጻኹም ናብ ሓበሻ ኤዱኬሽን ኣሕዋት። ያ እንታይ ይብል ኣሎ Never Give Up? እንታይ እዩ ዝብለና ዘሎ? Old is gold, time never come back again. Think that እዚኣ ናይ ቀደም ናይ ቀደም እዩ ኩሉ ሻዕ። እዚኣ ብዓይኒ ኢንቨስትመንት ንርኣያ ኣሕዋት። ኣብዚ ብዛዕባ ዓይኒ ኢንቨስትመንት ኢና ንምህር ዘለና። እዛ ኮመንት ናይ እዚ ሓውና ቀደም ኣፍሂረ እንተዝኸውን ናይ ቀደም ሰባት ጥዑያት እዮም። ቀደም ከምዚ እኮ ነይሩ፣ ቀደም እኮ እዚ እዩ ነይሩ፣ ዋላ ከምዚ ሕሱር ነይሩ፣ ከምዚ ክቡር ነይሩ። ኣክቹዋሊ ሕሱር ነይሩ ኢኻ ትብል፣ ቀደም ሕሱር ነይሩ። ሕጂ think that otherwise ኦኬ። ሕጂ ኸ? ሕጂ እውን እኮ ሕሱር እዩ ዘሎ በቲ ዘለኻዮ መጠን ንስኻ። ነዛ ሕጂ ዘላ እውን ፅባሕ እንታይ ኢኻ ክትብላ? ድሕሪ 5 ዓመት፣ ድሕሪ 10 ዓመት ቀደም ኢኻ ክትብላ። So ብዓይኒ ኢንቨስትመንት ኦኬ፣ እንድሕር ናይ ቀደም ጎልድ ንብሎ ኣለና ኮይና ቀደም ኣይገበርናየን፣ ሕጂ ክንገብሮ ኣለና ዶ ኣብዚ ሰዓት እዚ ኣብዛ ዘለናዮ ዕለት? So ንዝክሮ ኢና ምሳና ንስደድ ኖ ፅባሕ ክሓስር እዩ፣ ፅባሕ እዚ ክኸውን እዩ፣ ኢንቨስት ኣይንጅምርና፣ ኣብ ስታክ ሪስክ እንድዩ፣ ኖ ከምዚ ኮይኑ እንድዩ፣ ከምዚ ይባ እንዳበሉ ብዙሕ ሰብ ይኸይድ። ምፅእ ምስ በልና ናብ ሪስክ ዝወሰዱ፣ ምፅእ ምስ በልና ተዓወቱ፣ ምፅእ ምስ በልና ዝጀመርዎ ግን ሕጂ ካልእ በፂሖም ኣለዉ ማለት እዩ። ኩሉ ሻዕ ሪተርን ማለት ሪዋርድስ ሪስክ እዩ። ሪስክ ምስ ወሰድካ ኢኻ ንሓደ ነገር ሪተርን ትረክብ። ሪስክ ካይወሰድካ ሪተርን ኣይትፀበ። ሪስክ ምስ ወሰድካ ኢኻ ተመላሲ ትረክብ ማለት እዩ። ሲምፕል ተርም። ስለዚ እታ ትወስዳ ሪስክ እንድሕር ሎሚ ኮይና ፅባሕ ንግሆ ከተሐግሰካ እያ። ንፅባሕ ኢና ንብል ዘለና። ከምዛ እዚኣ ናይ Never Give Up ፅሒፉልና ዘሎ። So old is always gold። ኣነ ቅድሚ 15 ዓመት ኩሉ ሻዕ ዝብሎ እዩ፣ ቅድሚ 10 2008 ኣትየ ሽዑ እንተዝፈልጦ ነይረ እዚ፣ ሽዑ እንተዝገብሮ ነይረ እዚ፣ ዋው ክንደይ ምኾነ ሕጂ ኢና ንብል ዘለና። ወይ ከዓ ክንደይ ኣሰት ምሃለወኒ ሕጂ ኢና ንብል ዘለና። ሽዑ ብ170 ብ180 ዝሽየጥ ነበረ ገዛውቲ ሕጂ ናብ 600 ናብ 700 መፂኡ ኣሎ። ንኣብነት ሽዑ በዓል ተስላ ኣቃርሽ ነበራ፣ ሕጂ ናብ 200 ገለን ከባቢ 300 ቅርሺ በፂሐን ኣለዋ ንሓንቲ ሸር። So ሓሊፋ እያ ንሳ። ሕጂ ኸ ማዕሮ ማዕርኡ ናተይ ከዓ ኣታውየይ ከዓ ከምኡ እዩ ዝቕፅል። ሕጂ ራእዮ ሕዝኒ እንድሕር ኣነ ቀደም ዝመፃኹሉ ናብዚ ዓዲ ስጅምሮ ብሓደ ኣብ ካሊፎርኒያ እየ 10 ቅርሺ ኖ 7 ቅርሺ ንሰዓት ኢሎምኒ። ፈርስት ደይ ኣብ ናይ ሞል እየ ኣብ ንሓ ጀሚረ። So 7 ቅርሺ ሓወቦይ ይሰደኒ 7 ቅርሺ ንሰዓት። No way። ራዮ back in day 2018 7 ቅርሺ፣ እታ 7 ቅርሺ ሽዓ ብጣዕሚ ክብርቲ እያ ነይራ። ሕጂ ኸ 18 19 ሚኒማም 20 ቅርሺ ኣሎ ማለት እዩ። 14 እንድሕር ቀይርካያስ ክንደይ ፐርሰንት እያ ወሲኻ ዘላ? ኦፍ ኮርስ እቲ ኣሰት እውን ብኡ ቫልዩ ወሲኹ ኣሎ። ኦኬ፣ ሕጂ እውን ወሲኹ ክሳብ ዘሎ ኣይንጸበ። ነቲ ሪስክ እንድሕር ዘይወሲድናዮ ሪዋርድ ወይ ከዓ ሪተርን ኣይንጸበ። That is the action ትበሃል ወይ ከዓ ቃል እዚኣ ኣክሽን፣ ኣክሽን፣ ኣክሽን። እንድሕር ኣክሽን ዘይትገብር ኮንካ ሕጂ ጽባሕ እኮ ቀደም እኮ ከምዚ ነይሩ ኢኻ ትብል ዘለኻ። ሕጂ እውን እኮ እቲ ኣክሽን ታይም እዩ ሓወይ። ምናልባት ኣታዊኻ እንድሕር ዘየመዓራሪኻ፣ ንስኻ እንድሕር በቲ ግቡእ ዘይትኸይድ ኣለኻ፣ ምስቲ ኢንፍሌሽን ምስቲ ዝቕባበ እንድሕር እንዳተመዓራረኻ ዘይትኸይድ ኣሊኻ ናትካ ሕቶ እዩ። ክንኡ ግን ያ ታንክ ዩ ከባሪ 7 ሕርካምን ሓቂ 7 ሕርካምን ገለመለ እዩ ነይሩ ሽዑ ንሕና ክንመፅእ ከለና። ክንኡ ግን እንድሕር ኣታዊኻ ዘይመዓራረሉ maybe you are behind። ከምኡ ግን ኣታዊኻ ይዓቢ ኣሎ፣ እቲ ቫልዩ ናይቲ ኣሰት ከዓ ይዓቢ ኣሎ። Never back again። ክምለስ ኣይትፀበዩ ኣሕዋት። ክምለስ ይኽእል እዩ ንግዜያዊ ግን ሽዑ turn back on። ንሪኦ ኣለና እውን እታ ሒዘያ መፅእ ዘለኹ ቪድዮ ናብ ካሊእ እምበር ኣብ ካልእ ከይትጥወና it's gonna be a lot። So thank you Never Give Up፣ ፅቡቕቲ እዩ ኣምፂዋ ዘሎ ማለት እዩ። ኦኬ፣ ናብ ናይ ሎሚ ትምህርትና ክንኣቱ ኣሕዋት። እንታይ እየ ሎማዓንቲ እቲ ወፍሪ ዘዋፍርና ፅቡቕ እንተዘዋፊርና እቲ ወፍሪ ጌርናዮ ዘለና በቃ ሪስክ ድዩ ሓደገኛ ድዩ ኣይኮነን ብኸመይ ኢና ንፈልጦ? ኣሎ ምስኡ ዝኸይድ ካልኩሌሽን ኣሎ፣ ስታንዳርድ ዲቪዬሽን ዝበሃል ኣሎ፣ ያ ኮኤፊሽንት ቫሪዬሽን ዝበሃል ኣሎ። A lot of in finance ኢና ንመሃሮ ማለት እዩ። እሱ ይኮነን እቲ ዲፕ ኣይኮንና ክንመሃር ሕጂ፣ እቲ ላዕሊ ላዕሊ ኢና ክንሪኦ። So እንታይ ይመስል ኢና ክንርኢ። ከምቲ ልሙድ ሸር ስክሪን ክገብረልኩም ኣሕዋት። Alright, let's get it as a whole. በዚኣ ዘላታ ነጥብታተይ ዝሓዝኩላ። ፅቡቕ፣ ተተመሊሰ መፅእ ቸክ ክገብር እየ እንድሕር ኣብዚ ዘይረኣየኩም እንተልዩ። ኦኬ፣ ወፍሪ ዝተወሰነ ደረጃ ሓደጋ ዝሓዘ ድዩ ኣይኮነን ብኸመይ ንውስን? ማለት ኦፍ ኮርስ ሕዝዋ እዚኣ ሪስክ እንድሕር ኮይና በቃ risk equal to return እዩ፣ ማዕረ እዩ። እዚ ሪስክ ከይወሰድካ ሪተርን ኣይትፀበ። እዚኣ ክትሕዝዋ ኣለኩም። So ማዕረ ክንደይ እቲ ሪስክ ወይ ከዓ እቲ ሓደጋ ንብሎ ዘለናስ ማዕረ ክንደይ ሓደጋ እዩ እንታይ ኢኻ ክትፈልጥ ኣለካ ጥራሕ ኢኻ ክትፈልጥ ዘለካ እምበር ኤኒ ኢንቨስትመንት እቲ ትገብሮ ኤኒ ለውጢ ናይ ፋይናንስ ኢልካ ትሓስቦ ኩሉ ሻዕ እንታይ ኣለዎ? ሓደጋ ኣለዎ። ሓደጋ ዘይብሉ እንታይ እዩ? ምድቃስ ጥራሕ እዩ። ሓደጋ ዘይብሉ እንታይ እዩ? በቃ ምፋር እውን ኣቋርጥ ማለት እዩ። ሓደጋ ዘይብሉ ሰብ ምክንያቱ ካብ ሓደጋ ፈሪሕካ ስራሕ ኣይትወፍርና። ስራሕ ካይወፈርካ ስቕ ኢልካ እንድሕር ውዕል ኮንካ ሓደጋ የብልካን ኣብታ ገዛኻ። ምናልባት ሓንቲ ሓደጋ ኣብታ ገዛኻ እንተ ክትመፀካ ትኽእል እያ። ሄርት ኣታክ ከተጋጥመካ ትኽእል እያ ወይ ከዓ ገዛኻ ክፈርስ ይኽእል እዩ። ኪንኡ ዋላ ሓንቲ ሓደጋ ኣይትመፀካን እያ። ክትወፍር ክትሰርሕ ከለኻ መኪና ክዝውርኻ ሓደጋ እዩ። ክትሰርሕ ከለኻ ባኮ ድኻ ተልዕል ኩሉ ሓደጋ እዩ። ኩሉ ላይፍካ ምስ ሓደጋ ዝተኣሰር እዩ። ስለዚ ማዕረ ክንደይ ኢኻ እንታይ ዓይነት ሓደጋ ትወስድ እቲ ሕቶ እምበር ኩሉ ሻዕ anything with ሓደጋ like ዝተመዓራረ እዩ። ትራክ ዘዋሪ ኢኻ፣ ኡበር ዘዋሪ ኢኻ፣ ሓደጋ እዩ። ኣብ ድኳን ትውዕል ኢኻ፣ ሓደጋ እዩ። ክንደይ ግዜ ሽጉጥ ሒዞም መፅኻ ማለት እዩ፣ ሓደጋ እዩ። ሎሚ እኳ ምስቲ ካሜራን ገለን ነገራት እንዳማዕበለ ይምዕብል ስለ ዘሎ እቲ ከምኡታት ደሓን እንዳኾነ ይመፅእ ኣሎ። ግን ግን ሓደጋ እዩ። ስለዚ anything ሓደጋ እዩ። እንታይ ሪዋርድ ኢኻ ትረክብ ዘለኻ? ዋላ እንዳ ዕለታዊ ንስኻ ኢንጂነር ኮንካ ነርስ ኮንካ ሲ ወፊርካ ነታ ኣብታ ስራሕ ከይድካ ወፊርካ ንኸተምፅኣ ከማን ሓደጋ እዩ። ምክንያቱ ድራይቭ ትገብር ኣለኻ መኪና። ኣብኡ ምስ ከድካ እውን እንታይ የጋጥሙኻ? ኣብኡ ምስ ከድካ ትህቦም መርፍእ ትወግኦ ካልእ ትወግኦ እውን ያ ዳንጀር ክኸውን ይኽእል እዩ ማለት እዩ። ኣብኡ ፔሸንት ክትረክብ ሓደጋ፣ anything ሓደጋ። በቃ ክንፈርህ የብልና። So ቁፅሪ 1 ንሪኣ ኣብ ማርኬት mostly ብዛዕባ ማርኬት ሓደ ካብቲ ሪስክ ንብሎ ነገር ከነስተባህለሉ ዘለና ሓደ ዘይርጉእነት እዚ ቮሊታሊቲ ወይ ከዓ ይበሃል። እዚ ከምዚ ማርኬት ሲ let's say እዚኣ ያታ ማርኬት እያ ማለት እዩ። እዚ ኩሉ ሻዕ ሪተርን ኢልና ክንፅሕፎ ኢና። እዚ ከዓ ታይም ኢና ንብሎ ኣብ ማርኬት ማለት እዩ። So ስታክ ተስላ ገዚእካ ኣለኻ። ተስላ እንድሕር ገዚእካ ንስኻ ተስላ ከምዚ ገይራ ተገዚኣ ስቕ ኢላ ሞር ከምዚታት እንድሕር ኣለዋ ከሎ እዚ ቮሊታሊቲ ይበሃል። እቲ ፕራይሱ sometimes high sometimes low። So እንታይ ዓይነት ንሕና ኢና ንደሊ? ንሕና ስቴዲ ዝኾነ ፕራይስ እንድሕር ከይዱ ስቴዲ እቲ ፕራይሱ ኖርማል እንድሕር ኖርማል እቲ ፕራይስ ረኣይዋ እዚኣ ዋላ ላዕሊ ላዕሊ ትኽድ እምበር ከምዚኣ ትኽድ ዘላ always ንላዕሊ ኣፋ እያ ትኽድ ዘላ ዋላ ሓደጋ ትኹን እምበር። ግን እዚኣሲ ሃይ ዝኾነ ናይ ሓደጋ ምልክት ኣለዋ ኢና ንብላ ዘለና። ተስላ፣ ምክንያቱ ካብተን ግሮውዝ ስታክስ ኣብ ዝኾነ። ሶ እንደገና ሃይ ሓደጋ ኣለዋ። እቲ ሃይ ሓደጋ ከዓ ሃይ ሪተርን ኢኻ ትፅበ ኣሕዋት። ደሞር ሓደጋ ዝወሰድካ ደሞር ተመላሲ ትረክብ እዩ ኣብ ኢንቨስትመንት። ኖ፣ ኣነ ኣብ ተስላ ሲ ሓደጋ ክወስድ እየ፣ ኣብኡ ሞር ኢንቨስት ገንዘብ ከእትዎ እየ። ብዙሕ ሓደጋ ወሲድካ ኣለኻ። ኣሎ ከምዚ ስታንዳርድ ዲቪዬሽን ዝበሃል ኣሎ። እቲ like lower standard deviation and higher standard deviation ዝበሃል ኣሎ። ስለዚ እቲ ሃየር ስታንዳርድ ዲቪዬሽን ድሕር ትኸይድ ኮንካ the more return ክትፅበ ኣለካ ተመላሲ ምስኡ። ስለዚ ኣብ ሪስክ ኣቲኻ ኣለኻ ማለት እዩ። ሶ እዚ ሳምታይምስ ኣብ ስታክ ዘጋጥም እዩ። እታ ፕራይስ ሃይ ክትከውን ትኽእል እያ፣ ሎው ክትከውን ትኽእል እያ። ሲምፕል ተርም ናይዚኣ፣ let me show this. So the price of እቲ stock fluctuates ዝገብር rapidly in a short period, hitting a new high or a new low. እቲ ዋጋታት ናይ ስታክ ሲ ብጣዕሚ እንታይ ይገብር እዩ? ይቃየር ይብለና ዘሎ። ኒው ሃይ ይመፅእ፣ ኒው ከዓ ሎው ይመፅእ። ሶ እቲ ሃይ ዘለዎ ቮላቲሊቲ ዝበሃል ነዚ ኩሉ ማለት እዩ። ዋላ ስቲል ኒው ሎው እንተኾነ ሲ ሃይ ሃይ እዩ። ዋላ ኒው ሃይ እንተኾነ ሃይ ፕራይሱ 300 ይበፅሕ። ድሕር ናብ 150 ወሪዱ ኩሉ ሻዕ እዚ ሃይ እዩ። ምክንያቱ ራፒድሊ ላይክ ብቁልጡፍ ከምዚ ላይክ ከምዚ ላይን ዘርኣኹም ከምዚ እንዳገበረ ይኸይድ ማለት እዩ። ሶ እቲ ስታክ እቲ ናይቲ ፕራይስ ናይቲ ስታክ እንድሕር ሙቭ ኮይኑ፣ ስሎውሊ ሙቭ እንድሕር ግራጁዌት እንድሕር ዝገብር ኮይኑ ከም በዓል ኢንዴክስ ንበሎ፣ እዚ እቲ ሎው ቮላቲሊቲ ይበሃል። ስለዚ እቲ ተመራፂ እዩ ይብለና። እዚ ንስኻ ከም ጀማሪ ኣብዚ ዓይነት ሪስክ ክትወስድ ከለኻ ነዚ ዓይነት እንድሕር ከይድካ እዩ ተመራፂ። ሶ ናብዚኣ ኢና ትመፅእ። ትማሊ ሲምፕል ናህና ፕሮፌሰር ሲ ፅቡቅ ገይረ ሓይተይ፣ ስለምንታይ ኩሉ ሻዕ ኢንዴክስ ምረፁ እዩ ዝብል፣ በቃ ከምኣ ክምህረና ውዒሉ ትማሊ ፕሮፌሰርና። ፕሮፌሰር፣ ኣነ ሕቶ ናተይ፣ ዋይ በዓል ተስላ ሓፂር ከ ዘይንወስድ? ኦፍ ኮርስ ሓፂር ክትወስድ ትኽእል ኢኻ፣ ግን እንታይ እዩ ምስቲ ማርኬት you gotta be smart። ተስላ ሎሚ ሃይ ክትከይዳ፣ ፅባሕ ከዓ ሎው ክትከይዳ፣ ነዚ ብምሉኡ እንዳፈለጥካዮ እንድሕር ትኸይድ ኮንካ ን6 ወርሒ ናይ ዓመት እንዳበልካ ክትከይድ ትኽእል ኢኻ። ግን ተመራፂ እቲ ኩሉ ሻዕ ኣብ ኤዱኬሽን ኣብ ትምህርቲ ክሳብ ዝኾነ ንሳቶም ተመራፂ ኢንዴክስ ዓይነት እቲ ላይክ ነዊሕ ተርም ዘለዎ ዓይነት እንተወሲድኩም እዩ ተመራፂ ኢሉ ክምህረና ነዊሕ ውዒሉ ማለት እዩ። ባይ ዘ ወይ እታ ርእስቲ ካብኣ ተበገሰት እያ ሒዘያ መፅያ። ስለዚ ሞስትሊ ስታክ ኩሉ ሻዕ እትዮም ናይ ምቅያር ዋጋታት እቲ ዝለዓለ እዩ ዘለዎ like every minute ወይ ከዓ ኩሉ። So ካልእ ንኣብነት ቦንድስ እንድሕርንያ፣ የስ ቦንድ ወይ ከዓ ጋቨርንመንት ቦንድ ግን ኣይኮነን፣ ከም በዓል ስታክ ኣይኮነን ስተዲ ዝኾነ ኦቨር ታይም ዘሎ። ላይክ ያ ቦንድ 100 ቅርሺ እንተልያ ሕጂ 100 ቅርሺ ንነዊሕ ትኸይድ ትኽእል እያ። 101 ክትከውን ትኽእል እያ፣ 102 ክትበፅሕ ትኽእል እያ፣ 103 ከምኡ እንዳበለት ንነዊሕ እንዳኸደት ትኽእል። ሶ እዚ ብጣዕሚ ክንጥንቀቐሉ ዘለና ኢና። እቲ ስታክ ስኢሉ ኣብ ዝመፅእ ለሰይ እንድሕር እዚኣ ኮይና ስታክ እንድሕር ፕራይስ ከምዚ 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 እንዳበለ ዝኸይድ ኮይኑ ላይክ ሳምሃው ራእዩ ኣብዚ ምስ በፅሐ ቡም እንተኢሉ ሓደገኛ እዩ። ብጣዕሚ ዳንጀር እዩ። እታ ስታክ ግን ከምዚኣ እንዳበለት መፅያ፣ ኣብዚኣ ክፅሕፋ እያ፣ ከምዚኣ እንዳበለት መፅያ ስቕ ኢላ ከምዚኣ እንዳበለት ኖርማል እንዳኸደት እንዳዓበየት ቁሩብ እንዳኸደት እንድሕር ከይዳ ከምዚ ዓይነት ትኸይድ ኮይና it's fine, you can buy this stock። ግን መፅያ እንድሕር ኣብዚ መፅያ ቡም ትብል ኣልያ ግን it's very danger ስታክ ማለት እዩ። So very important። እዚ በይኑ ኣርእስቲ ናይ ባዕሉ ካልኩሌሽን ኣለዎ፣ ዳታ ኣለዎ፣ ቁፅሪ ሒዝካ ትመፅእ ሃይ እንታይ ዓይነት ፖይንታት ሒዝካ ኣለዎ። I don't know፣ ከነምፅኦ ንኽእል ኢና፣ ድሓን ልዕሊ ዓቕምና ከይከውን ክንሪኦ ኢና ማለት እዩ። So ናለኩም እዚ ማለት እዩ። Look this, like ኣብዚ ይበፅሕ ናብ ሳይምታ ኣብዚ ይበፅሕ ኣብዚ ይበፅሕ እቲ በቃ እቲ just this is boom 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 boom, it's just normal ናይ ስታክ እዩ። ነዚ ሲ ክትፈልጦ ክትክእል ኣለካ። ግን እተን ትመርፀን ግን you gotta be make sure እንታይ ዓይነት እየን። እዚ ኣብ ቦንድ ኣይትረኽቦን ኢኻ፣ እዚ ኣብ በዓል ኣብ ሪል ስቴት ኣይትረኽቦን ኢኻ ከምዚ ዓይነት ኢንቨስትመንት። እዚ ሞስትሊ ኣብ ስታክ፣ ኣብ ስታክ ከማን ኣብ በዓል ኢንዴክስ ኣይትረኽቦን ኢኻ። ኣብተን ላይክ ሃይ ዘለዎን እተን ግሮውዝ ስታክ ዝበሃላ እየን። በዓል ማይክሮሶፍት ወርድ ንበለን ዓበይቲ፣ በዓል ኣማዞን ንበሎ ከምዚ ብዙሕ የብለን ንሳተን። ሰን በዓል ተስላ ሕጂ ከምዚ ኣለዎ። ተስላ ንኣብነት ስርኣዮ 299 በፂሓ ነይራ ኣብ ይዝክሮ ጃንዋሪ 19 ድዩ ገለ። ሕጂ ክንደይ ኣላ? 207 ቅርሽና ኣላ። Like how big drop ንሓንቲ ሸር ማለት እዩ። So the way you taking high risk, high return ኣለካ። So ግን እዚ እንዳጋነዘብካ ምኻድ ማለት እዩ። ኦራይት፣ ቁፅሪ 2 ፕሮፌሰር ትማሊ እዚኣ እዩ ክምህረና ውዒሉ ማለት ክብለኩም፣ እዚ ካልእ እንድዩ፣ እሱ ቁርብ ሃየር ክላስ እዩ ማለት እዩ። እንታይ ክብለና ምብዛሕ ዓይነታት እዚ ዳይቨርሲፋይ ምግባር እዩ ዝብለና ፀኒሑ እሱ። በቃ ንስኻ ኖርማል ሓደ ወይ ከዓ ክልተ ወይ ሰለስተ ዘይኮነ ኣብ ብዙሕ ዓይነት እንድሕር ኣዋፊርካዮ፣ እዚኣ ሞስትሊ ሪፈር ዝገብራላ S&P ማለት እዩ። ኩሉ ሻዕ ዝብላ ኣነ S&P 500 ኢንደክስ ኣሕዋት። ስ 506 ካምፓኒ እዩ። ትማሊ ኤግዛምፕል ክምህራ ዝወዓለ ማለት እዩ። እዚ ካም ዝበሃል ኣሎ፣ ካልእ ምስኡ ዝተኣሰር ብዙሕ እንዲ ክምህረና ውዒሉ ነጥቢ ዝኾነ ፖይንታት። እዚኣ እንድሕር ጌርካ ኦቨር እንታይ ኢለ ናይ 50 ዓመት ኢለ ኣብ ዝሓለፈ ናይ 50 ዓመት ሪተርን ኣን ኣቨሬጅ 11.43 ምፅእ ኣብ ዝሓለፈ ቪድዮ ጠቂሰ ነይረ። He like this. Everybody like this. ንስኹም ነቶም ካስተመርኩም ይብለና ፀኒሑ ከምዚ ዓይነት ክትምህርዎም ክትክእሉ ኣለኩም፣ ከተረድእዎም ክትክእሉ ኣለኩም ይብለና ንዓና። ሶ ኣብ ሓንቲ ዓይነት ዘለካ ገንዘብ ከምዚ ብምስላ ትግርኛ እንታይ እያ ዝበሃል፣ ወዲ ሓሺ ዘክረኒ፣ ገንዘብካ ኩሉ ኣብ ሓንቲ እንቋቑሖ ምእታው ማለት እዩ። ኩሉ እታ ባስኬት እንድሕር ተሰይራ ተሰይራ እያ ማለት እዩ። ስለዚ ዓይነታት ከተባዝሕ ክትክእል ኣለካ። ስፕሪድ ግበሮ ኢንቨስትመንት ናትካ፣ ዲፈረንት ኣሰት ክላስስ፣ ነቲ ሪስክኻ ሎወር እዩ ዝገብሮ። ሶ ሪስክ is not equal to this ማለት እዩ ሓፂሩ። ቡም፣ ሪስክ ምስ ሓንቲ ካምፓኒ እንድሕር ኢንዲቪጁዋል ካምፓኒ ትኸይድ ኣለኻ ግን it's higher risk ኢኻ ትወስድ ዘለኻ። ሶ እዚኣ ክትሕዝዋ ደልያ ሎማዓንቲ እንታይ ካብዚ ኩሉ ዝብሎ ሎማዓንቲ ቪድዮ ከማን ኣብ ሓንቲ ዓይነት ኢንቨስትመንት ኣይትግበሩ። ዋላ ብዓይኒ ሓንቲ ዓይነት ኢንካም ክህልወኩም የብሉን እየ ዝብል ኣነ። ክሳብ ሰለስተ ዓይነት ኢንካም ክህልወና ክኽእል ኣሎ። እቲ ሓንቲ ሓደጋ እንድሕር ኣውሪድዋስ we have that number one and number two, number three, right? Number two እንድሕር ሓደጋ ኣጋጢምዋስ number one and number three ኣለና። ሶ ከምዚ ኣብ ህይወተይ ንኣሽቱ ይፈት ገለ ክለ ዋ ደስ በለ ጥርፍ ኣቢልካስ ከምዚ ትገብሩ ብለካ ሰብ። No, I don't want just that risky. ኣብ ሓንቲ ሲ ንምንታይ ይገብር ኣነ? No, no way. Something could happen ንሓንቲ ነገር፣ ቡም፣ ንሳ ክትዓኑ ትኽእል እያ። I have some backup ብድሕሪት ማለት እዩ። ሶ እዚኣ ክትወስዱለ ይደልየኩም ኣሕዋት። እዚኣ ብንፅህና በቃ እዚኣ ብቕንዕና እንታይ ዓይነት እዚኣ ክትወስዱ ኣለኩም። እቲ ፖርቶፊልዮ ዝበሃል እንታይ መሲልኩም? እቲ ፖርቶፊልዮ ዝበሃል እቲ ንሕዞ ንሕና ዓይነት ኢንቨስትመንት እዩ። ሶ ካብ ሲንግል ኢንቨስትመንት ምዃን ዌል ዝኾነ ዳይቨርሲፋይ ዝኾነ ኢንቨስትመንት ፖርቶፊልዮ ክህልወካ ኣለዎ እዩ ዝብል። ንኣብነት ንህለኩም እዚ this is good. Some international stock ተልካ 12% is good. ማኒ ማርኬት ተልካ ከማን ፅቡቅ። በዓል ቦንድ ቴክሳስ ዓይነት ማለት ቦንድ ሃይ ይልድ ዘለዎም ተልካ ከማን ፅቡቅ። እነ ቦንድ ኢንተርሚዲየት ተልካ ፅቡቅ። እነ ዶሜስቲክ ስታክ ተልካ ከዓ ፅቡቅ፣ በዓል ተስላ በዓል ኣማዞን ገለመለ ማለት ብሓፂሩ። ሶ እንተ ነፊዕካ ከዓ ሪል ኤስቴት እንተሊካ ከዓ ዝበለፀ እንተሊካ ከዓ ቢዝነስ ተሊካ ከዓ ስሞል ከዓ ዝበለፀ። So if you are doing this all kind of ዓይነታት፣ ዋላ ብዛዕባ እቲ 50,000 ዶላር ኢና ንዛረብ ዘለና ሕና። I'm not speaking ብዛዕባ millions and like thousands of thousands. ዋላ 50,000 እንተሊካ ንስኻ ተን 50,000ካ ገሊአን ኣብ ዶሜስቲክ ግሮዝ ስታክ፣ ገሊአን ኣብ ቦንድ፣ ገሊአን ከዓ ኣብ ኢንተርናሽናል ስታክ ድሕር ገይረን ተዋፊረን ኣልየን፣ that's good. You are safe. You are safe ማለት እዩ። ነዚ ኩሉ ከዓ ባዕልኻ ሓደ M1 ፋይናንስ እንድሕር ሰሪሕካ ባዕልኻ ክርኤት ክትገብር ትኽእል ኢኻ ኣሕዋት። ባዕልኻ ናይ ባዕልኻ ዝኾነ ባዕልኻ ክርኤት ጌርካ ኩለን ተን ዘድልያኻ ምርጫታት ክትገብር ትኽእል ኢኻ። ቦንድ ክትውስኸሉ ትኽእል ኢኻ። ካልእ ዓይነት ዶሜስቲክ ክትውስኸሉ ትኽእል ኢኻ። ኢንተርናሽናል ክትገብር ትኽእል ኢኻ። ሶ ናይ ባዕልኻ ዝተፈላለየ ዓይነት ክትገብር ትኽእል ኢኻ። መምሃሪ ጥቀመላ ኩሉ ሻዕ ኣለሃኒ። Let me see this, if I can open it. ማለት መምሃሪ ስለ ዝጥቀመሉ ኣነ ከምዚ ሽዱሽተ ዓይነት ስታክ መሪፀ። ሕጂ ገሊኡ ETF፣ ገሊኡ፣ let me see this if I can share. So look፣ እዚ መምሃሪ ፀገም የለን። ኣብ ክላስ ዝምህረሉ ብዙም እዩ። ሕጂ ራእይዎ፣ ኣነ ሽዱሽተ ዓይነት ስታክ እየን ዘለዋ እዚኣተን። ሆልዲንግ ናተይ እዚአን ኣለኹም ንኣብነት። ስለዚ እዚአን ETF ኣሎ፣ ኣማዞን ኣሎ፣ ቴስላ ኣሎ፣ እዘን ኣናዘር QQ ETF ኣሎ፣ እነን ኣፕል ኣሎ፣ ማይክሮሶፍት ኣሎ። ሕጂ I know ኢንተርናሽናል የብለይን፣ ኢንተርናሽናል የብለይን። So እዚአን ግን ከም መምሃሪ ኢለ ዘእተኽወን እያ። ኣብነት ስታክ እዚ እንድሕር ናብታ ፖርቶፊሎ ክንከይድ ኮና ኣብዚኣ ኣነ መምሃሪ እዩ፣ ናተይ ኢንቨስትመንት ኣይኮነን፣ ዝምህረሉ እዩ፣ ፀገም ኣይኮነን። ኣብ ኩሉ ክላሳት ዝርእየሉ እዩ። ሕጂ እዚኣ ኣብነት 19% ግሮው ኮይና ኣላ፣ 19.20 so far ኮይና ኣላ ማለት እዩ። It's a good move, right? ብጣዕሚ ፅቡቅ ሙቭ። ነዚኣ ሆልዲንግ ናታ ኣብዛ ሆልዲንግ ትብል ዘላ ኣክቲቪቲ ክውስኸላ ክእል እየ። እታ ሆልዲንግ ትብል ዘላ ንህለኩም ኣብዚኣ ሆልዲንግ ዘላ ክውስኻ ይደሊ እየ እንተደልየ። እንተደልየ ናብ ሸውዓተ ድዩ ኢንተርናሽናል ክውስኸሉ ተደልየ፣ ቦንድስ ክውስኸሉ ተደልየ፣ ካልእ ካልእ ክውስኸሉ ተደልየ ናብዚኣ ክወሳስኸን ይኽእል እየ። ስለዚ እዚኣ ካብ ኩለን ንኣብነት ረኣይዋ፣ ተስላ እንታይ ኣላ? ዳውን ኣላ፣ ኔጌቲቭ ኣላ፣ ኔጌቲቭ 89.68 ወይ ከዓ 10.30% ዳውን ኣላ። It doesn't, still my investment is growth። እቲ ናተይ ግሮው ኣሎ፣ 19.20 ኣሎ ማለት እዩ። እዚአን ሲ ከባቢ 10,000 ኣለዋ፣ እዚኣ 900 ገለን ሲ በነፊት ኣለኒ። ምስኡ ከማ ዲቪደንድስ ኣሎ፣ ናብ ብዙሕ ካይግንፅሎ ኢለ ላይፍ ስለ ዘለኹ እምበር ብዙሕ ኣለዎ። ስለዚ you can create M1 Finance and ናይ ባዕልኻ እዚ ንብሎ ዝፀናሕና you can do it። ዘድልያኻ ከማን ዋላ 10 ክትገብረን ትኽእል ኢኻ። ካብዚአን ስጋብ 100 ካምፓኒ ኣብዚኣ ክትፅዕን ትኽእል ኢኻ፣ ኢንዴክስ እንድሕር ፀሊእካ ማለት እዩ። So ዝተፈላለዩ ዓይነት ክትገብር ተመራፂ እዩ ማለት እዩ። So stop። እሳ እታ ዝዓበየት ኣርእስቲ ስለ ዝኾነ እየ ኣብኣ ሞር ዝፀቅጥ ዘለኹ። ንሳ እታ ቀንዲ ዓባይ ኣርእስቲ እያ። ሕጂ ሲ እዛ መምሃሪ ዝገብራ ዘለኹ ሕጂ 19.20 ኣበይ ይርከብ ክንዱ? 19.20% ክውስኽ ሲ ኣበይ ይርከብ? ኣሰላ፣ right? ኣሰላ። ስቕ እንተኢለያ እዚኣ ሕጂ መምሃሪ ስለ ትጥቀመላ ስቕ እንተኢላ ባዕላ እያ ትዓቢ ዘላ። ስቕ እንተኢለያ ሲ ድሕሪ ክንደይ ግዜስ ነዊሕ ክትበፅሕ ትኽእል እያ ማለት። ኦኬ፣ so ታይም ሃራይዘን ዝበሃል ኣለኻ። እቲ ቀንዲ ንሕና ካብ፣ let me see፣ ያ ክመፅእ ኣለኒ እዚ። ኦኬ፣ እቲ ንሕና ሲ እቲ ሪስክታት ሲ ከመይ ዓይነት ሪስክ እዩ? ካብቲ ሪስክ ክንድሕንስ ነዚ ክንፈልጦ ኣለና። ኩሉ ሻዕ ናትካ ኢንቨስትመንት እቲ ታይም ብጣዕሚ ግዜ ኢንፍሉወንስ ኣለዎ። ኩሉ ሻዕ እንታይ ኢለ ኣብ ዝሓለፈ ወዲ 20 ዓመት እንድሕር ኮንካ ጀሚርካዮ ወዲ 65 ክትኮን ከለካ ሲ 300 ቅርሺ እንዳእተኻ ንወርሒ ሲ ክሳብ ልዕሊ 2.2 ሚልዮን within ኤምእት ኢና። ናቲንግ ካልእ ኣይገበርካን እኮ። ስለዚ ኦቨር ታይም እቲ ኢንቨስትመንት ናትካ ኩሉ ሻዕ እዚኣ እንታይ እዚኣ ሪተርን ኤንድ ታይም እዚ። So ክንደይ ግዜ ከይድካ ክንደይ ኣቢልካ ማለት እዩ። ኦቨር ታይም ከምዚ እንዳበለ ራእይዎ፣ ከምዚ እንዳበለ፣ ከምዚ እንዳበለ፣ ከምዚ እንዳበለ፣ ከምዚ ኣበይ እዩ ዝኸይድ ዘሎ? Look, look, look፣ ንላዕሊ እዩ ዝኸይድ። ዋላ ከምዚ ይበል። This is how እቲ ናቱ ሆራይዘን። ስለዚ the longer time you go እቲ ናትካ ኢንቨስትመንት ራእዮ ስሎፕ እንታይ ዝበሃል ስሎፕ ኣብ ሻምናይ ክፍሊ ተማሂርና ኢና። That's how it is። ላዕሊ እዩ ዘሎ ኣሕዋት፣ ይልዕል እዩ ዘሎ፣ እንዳለዓለ እዩ ዝልዕል ዘሎ። ኣብዚ ኢኻ በፂሕካ ዘለኻ። ድሕሪ ናይ ሓፂር ዓመት ኮንካ ግን ኣብዚ ኢኻ ዳርጋ የብልካን። ኣብዚ ሲ ዋላ ንኣብነት ከምዚ ኢሉ ክወርድ ይኽእል እዩ። So you done your life ማለት እዩ። So እቲ ናትካ ንነዊሕ ግዜ እንድሕር ትኸይድ ኮንካ like over time እቲ ናትካ ስታክ እንታይ ክኸውን እዩ? ሪካቨር ክኸውን እዩ ማለት ሲ በቲ ድሕሪ ግዜ ንኣብነት ተስላ ሕጂ ሪአኩም ነይረ 299 ነይሩ ሲ ሕጂ ናብ 207 ወሪዱ ኣሎ። ኣነ ንዓይ ሕጂ ኣይሳቀየንን ማለት ሲ እቲ መምሃሪ ዝገበርኮስ I don't have to care about it። ክትምለስ እያ ነው ናብ 300፣ 300 ገለንስ ክትከውን እያ for sure። 300 እያ በፂሓ ነይራ። ካብኡ ንላዕሊ እምበር ካብኡ ንታሕቲ ኣይኮነትን። ምስዚ ሕጂ ዘሎ ናይ ሬድ ሲ ናይ ካልእ ካልእ እንደገና ሎማዓንቲ ኤርኒን ባይ ዘ ወይ ናይ ቴስላ እውን ነይሩ፣ ከም ትፀበይዎ እውን ኣይኮነን። እቲ 3% ጥራይ ወሲኹ ናይ ዝሓለፈ Q4 ማለት እዩ። ካብ ካልእ ኣርእስትና ከይንኣቱ። So 3% ጥራይ ወሲኹ፣ ቁርብ ስታት እውን ሃሲቡ ኣሎ፣ ግን ፀገም ኣይኮነን ካብቲ ቢግ ግሮውዝ ዝገብር ስታክ። ሕጂ ስቕ ተልካያ ግን ክትዓቢ ጥራሕ ትኽእል። ስለዚ ታይምካ ናትካ፣ that's why old is gold ዝበለና ናይ Never Give Up። ካብኡ ኢና ጀሚርና ዘለና። So the time you start እዚኣ ንኣብነት ንገብራ ዘለና ካብዚኣ ሎማዓንቲ ጀሚርካ እንድሕር ድሕሪ 20 ዓመት ትሪኣ ኮንካ እዛ ገንዘብ እዚኣ ልዕሊ ዳብል ልዕሊ ትሪፕል ከም ዝኸውን ጥራሕ ኢኻ ክትኣምን ዘለካ። This is how nature with it ኣሕዋት። ካብኡ ንታሕቲ እንድሕር ዝኸይድ ኮይኑ እሞ እቲ maybe እቲ ቢዝነስ በቃ ክላስ ዓኒ ኣሎ፣ እቲ ዓንዲ ቢዝነስ እዩ ወይ ከዓ ዲክላይን ዝገብር እዩ ካልእ ካልእ ማለት እዩ። ንላዕሊ ከዓ ክልዕል ኣለዎ። ምክንያቱ as government ፌደራል ዝደልይዎ እዮም። ካምፓኒ ክዓቢ ኣለዎ፣ ካምፓኒ ክዓቢ ኣለዎ፣ ገንዘብ ብዙሕ እንዳእተወ ክእቱ ኣለዎ። ምክንያቱ they need to make a payment ንባዕሎም ማለት እዩ። So time horizon ኣገዳሲ እዩ ንግዜ። ንኣብነት look that ሾርት እንድሕር ኬድካ ዋፊርካ like ያ ስታክ ወፊርካ ንበሎ ኣብዚ ይመፅእ ኣብ ሓፂር ዳውን ክኸውን ይኽእል እዩ። ባንክ ዲፖዚት like ራእይዋ እታ ሾርት ሲ ኣብ ሓፂር ግዜ ናይ ሓደ ዓመት በቃ ወላ ሓንቲ ገበረን ሰብ እዚ ኣዋፊርዋ ሲ ኔጌቲቭ ይኸይዱ ዘሎ ራእይዋ። 7 ዓመት እንድሕር ከይዱ ከዓ ራእይዎ 7 ዓመት ኣትሊስት ኔጌቲቭ ኣይኮነን፣ ድሓን ኣብዚኣ በፂሓ ኣላ። 30 ዓመት ተኸይዱ ግን ራእዮ ስታኩ ቡም ላዕሊ ኣሎ፣ ጥርዚ በፂሑ ኣሎ ማለት እዩ። So your investment is always ናትካ እቲ ታይም ሆራይዘን እቲ ግዜኻ ኣገዳስነት ኣለዎ። እዚኣ ዝተሓቲተ ብቐዳማይ ኖ ንኣብነት ንነዊሕ እንድሕር ኢንቨስት ንገብር ኣለና። እወ ኣነ እኮ ዝብል እኮ ከባቢ 300 ቅርሺ ጥራይ ኣብ ወርሒ እእቱ፣ ኣይትተንክፎ ካልእ ናይ ስታክ መስሎ ንሱ ጥራሕ ክምህር ዘለና ኣሕዋት። ትሬዲን ኣሎ፣ ኦፕሽን ኣሎ፣ መዓት ኣሎ፣ ገለመለ እዚታት ወላ ኣብቲ ክንመሃሮ ኣብቲ ተምሃርናዮ ግዜ እውን ንሕና እውን very difficult እዩ። በቃ ንሱታት ኣነ ኣይመርፀን እየ። ምዝናህና ቁሩብ ሎወር ቴክኖሎጂ ኢና ዘለና። We have to grow up a little bit ማለት እዩ። ሕጂ ንስኻ በዚኣ እንዳገበርካ እንድሕር እንዳኸድካ ከድካ ክትዓቢ ትኽእል ኢኻ። ምንም ምንም ክትዓቢ ካብተን ንስኻ ብቐዳማይ እንታይ ካብ እንድሕር 100,000 ተእቲ ኮንካ ኣብ ዓመት ንስኻ ሲ ን20 ዓመት ድሕር ሰሪሕካ 2 ሚልዮን እዩ። ካብተን 2 ሚልዮን 25% እንድሕር ከይደን ከማን ክንደይ ኢኻ ትኸይድ ዘላ? 1.5 ሚልዮን ኢኻ እቲኻ ዘለኻ ኣብተን 20 ዓመት። በዚኣ ግን ልዕሊ 1.5 በታ 300 ግን ልዕሊ 1.5 ሚልዮን ኢኻ ክትከይድ ኣብ 20 ዓመት በታ 300 ናይ ሰራሕተኛ እንዳገበርኩ ምፀአ ነይረ ማለት እዩ። ስለዚ ያ especially index very valuable, index very valuable። ነዚ ናህና ሕብረተሰብ ፋይናንሻል ኣድቫይዘር ክትወስድለይ ኣይደልን እዩ። ኢቭን ዶ ዋላ ይመሃሩ ኣሕዋት እዚ ክብሎ ዘለኒ ናተይ ኩሉ ሻዕ ኣብቲ መተሓሳሰቢ ኣቲኹም ረኣይዎ። ኣብቲ መተሓሳሰቢ ኣቲኹም ክትርእለይ ደስ ይብለኒ። እዚ ፋይናንሻል ኣድቫይዝ ኣይኮነን። ዋላ ይመሃሮ ዋላ ይፍለጦ ዋላ ይኺዶ ኖ፣ እዚ ትምህርቲ እዩ። ሌክቸር ክትሕዙለይ ደስ ይብለኒ። ሓደ ኣብ እቲ ኮመንት ገሊኡስ ሓደ ቁርብ ማለት ዝኾነ ኮመንት ገይሩለይ ኖ ከምዚ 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 ኢሉ ክብሎ ይደልኒ ንዑ ኖ ኖ ኖ ርኢኻ እቲ ናተይ መተሓሳሰቢ ረኣዮ ብሩኽ ሓወይ ኢለ። So ኣነ ኣድቫይስ ኣይኮንኩን ዝገብር ኣብዚ ይምህር ጥራሕ እየ ዘለኹ። ስለዚ that's why ኢንዴክስ ዝበለፀ ምዃኑ እየ ዝምህር ዘለኹ። ንመን? ነዚ ናህና ስፔሻሊ ሕብረተሰብና በቃ ንረህፅ ኢና፣ ክንሰርሕ ንደሊ ኢና ንሕና ላዕልን ታሕትን ክንብል ንደሊ ኢና። ወይ ኢንዴክስ ኣብ ኢንዴክስ ቶ ወይ ከዓ ከምዛ ዝረኣኹም ብM1 ፋይናንስ ከዓ ናይ ባዕልኹም ኢንዴክስ ስርሑ። 10 ካምፓኒ ውፅኡ ዋላ 20 ካምፓኒ ግበሩ፣ ቦንድ ሓውስለን ገለ ሓውስለን ሰብቲ እዩ። Very important. Okay, so ክልተ ነገር እዩ ናትካ ሪተርን ናይ ትማሊ ኮንሰፕት ሪተርን and ሪስክ ማለት እዩ። ሪተርን and ሪስክ ኩሉ ሻዕ ንብል ዘለና ሪስክን ሪተርን ብሓንሳብ ዝኸይድ እዩ። ክልተ ነገር እዩ ምስኡ ዝኸይድ፣ ወይ ካምፓኒ ሪስክ ናይታ ተዋፍረላ ዘለኻ ካምፓኒ ወይ ከዓ ማርኬት ሪስክ እያ። እዚአን ክልቲአን ብሓንሳብ ተጠሪፈን ናትካ ሪተርን ናትካ ተመላሲ ገንዘብ ዝምለሰካስ በዚአን ኢኻ ትፀሉ። R ኢልና ናይታ ካምፓኒ ሪስክ ፕላስ ማርኬት ሪስክ። ንስኻ ሪተርን ናትካ ተመላሲ ዝምለሰካ ናትካ ፕሮፊት ትብሎ ሲ ዝምለስ እንታይ እዩ? ዶላር ክኸውን ይኽእል እዩ፣ ፐርሰንቴጅ ክኸውን ይኽእል እዩ፣ ራይት? ብክልተ ነገር እዩ ክምለሰካ፣ ብገንዘብ ክኸውን ይኽእል እዩ፣ ብጀስት ፐርሰንቴጅ ክኸውን ይኽእል እዩ። ስለዚ ግን ኢኳል ክልተ ነገር ከተስተባህለሉ ኢካ። ወይ ናይታ ካምፓኒ ኣዋፊርካላ ዘለኻ ሪስክ ከጋጥመካ ይኽእል እዩ፣ ወይ ከዓ ናይቲ ማርኬት ሪስክ ከጋጥመካ ይኽእል እዩ። ስለዚ ካምፓኒ and ኢንዳስትሪ ኣናላይዝ ምግባር ኣገዳሲ እዩ ኢና ንብል ዘለና ሕጂ። ነዚኣ ማለት እዩ፣ እዚኣ ነጥቢ እዚኣ። ንስኻሲ እታ ካምፓኒ ናታ ፋይናንሻል ሄልዝ እንታይ እዩ? ናታ እንታይ እዩ ባላንስ ሺት ናታ? What is their balance sheet? What is their income statement? What is their cash flow? ኣብዚ ሓደ ሓደ ብሓደ ምሂርና ኢና እዚ ኣሕዋት ኣብዚ። So ኣለዋ ድዩ? ክንደይ ዓይነት ሃብቲ ኣለዋ? ክንደይ ዓይነት ወፃኢ ኣለዋ? ክንደይ ኢኻ ትኸስብ ከ? ከምዚ ሕጂ ዝረኣናዮ ንኣብነት ናይ ተስላ ሎማዓንቲ 3% ከሲባ፣ 16 ክንደይ ቢልዮን እያ ኣይዘክረኒ። 3% ሲ ካብ ናይ ዝሓለፈ 3% ዝያዳ ገይራ ማለት እዩ። I think so 25, 26, the number ብዙሕ ኣይረኣኹን ዘሎ ሕጂ። Almost about 5 minutes, 6 minutes እዩ ወፂኡ ዘሎ እቲ ኒውስ ማለት እዩ። So ነዛ ወርዲ እያ እዚኣ። ስለዚ ከሲባ ዶ? እንድሕር ኔጌቲቭ ኔት ካሽ እንድሕር ኣምፅያ፣ ኔት ካሽ እንተምፅያ ንዚ ካሽ ፍሎው it's danger, we have to look forward. እንታይ ኮይና ተስላ ከምኡ ኮይና? So ኣበይ እያ ትብልሽታ? ኣብቲ ባላንስ ሽት ናታ፣ ኣብቲ ናታ like ኣሰት ድዩ ወላስ ኣብቲ ወፃኢታታ እዩ በዚሑ? እዚ እቲ ናይታ ካምፓኒ ከምኡ ዝበልኩም ምምላስ ገንዘብ ወይ ከዓ ሪተርን ሲ ካምፓኒ ሪስክ ፕላስ ማርኬት ሪስክ እዩ። ካልእ ምንም የለን። ማርኬት ሪስክ ብዙሕ ነገር ከማልእ ይኽእል እዩ። ካምፓኒ ሪስክ ከዓ ብዙሕ ነገር ከማልእ ይኽእል እዩ። እዚ እዩ፣ ካልእ ዋላ ሓንቲ የለን። ስለዚ እታ ኢንዱስትሪ ናታ ትረንድ ናበይ እያ ትገብር ዘላ? ናበይ ዓይነት ትረንድ እያ ትገብር ዘላ? እንዳ ዓበየት እንዳ ዓበየት ድያ ትኸይድ ዘላ ዋላ እንዳቐነሰት እንዳቐነሰት ማለት እዩ? So very important እዩ። So ካልእ እታ ተዋፍራ ወይ ከዓ ተዋፊርካያ ዘለኻ ነገር ሊኩዊዲቲ ናታ እንታይ ማለት እዩ? ሊኩዊዲቲ ማለት እዚኣ ክፅሕፈልኩም እዩ፣ ሲምፕል ወርድ። ማዕረ ክንደይ ቁልጡፍ እዩ እቲ ዘዋፈርካዮ ገንዘብ ሲ ናብ ካሽ፣ ናብ ጥረ ገንዘብ፣ ናብ ነብስኻ ክመፅእ ዝኽእል? ክንደይ ግዜ ወስደሉ? ክደግማ እየ። ሊኩዊዲቲ ኣገዳሲት እያ። ኖ ኣነ ኢንቨስት ክገብር እየ ኣብ ሪል ኢስቴት ይብለካ ሓደ ሰብ። ኦኬ፣ ኢንቨስት ኣብ ሪል ኢስቴት ክንደይ ኣለካ? 50,000 ኣለኒ ይብለካ። ሓደ ሓዉ 50,000 ባለቃሓኒ ይብሎ። እተን ኢንቨስት ክገብረን ደለየ ኣብ ሪል ኢስቴት ሲ ኣሰን እየን ዘለዎ። ሓደ ሓዉ ከዓ ንዕኡ ኣለቅሓኒ 50,000 ብሎ ሂብዎ። እንድሕር ናብኡ ተለቂሑ እዚኣ ዜሮ እንተልያ እታ ዝደለያ ኦፕሽን ናቱ ሪል ኢስቴት እንድሕር መፅያ ኣልያ ክገዝእ እንድሕር ደልዩ ሰብ እዚ እታ ናቱ ገንዘብ ኣብ ባንክ ኮላ was easy and liquidity ኣብኣ ዘላ። ካብ ሓዊ ሃበኒ ክብሎ እዩ። ሓዊ እተን 50,000 ክንደይ ግዜ ክወስደሉ እዩ ክቦ? ኣብ ባንኩ እንተልየ ራይት ኣወይ ቸክ ፅሒፉ ክበ እዩ። ኣዋፊርዎን እንድሕር ኮይኑ ግን ዘይክረኽበን ይኽእል እዩ ራይት ኣወይ እተን 50,000። So ብሰንኪ እዚኣ ይኸስር ሰብ እዚ እታ ኦፖርቹኒቲ ማለት እዩ። ካልእ ናብቲ ኢንቨስትመንት ክመፅእ ሊኩዊዲቲ ዝበሃል ንኣብነት ኣብ ስታክ ሪል ኢስቴት እቲ ኣብዚ ዘዋፈርካዮ 50,000 ሊኩዊዲቲ ናብ ካሽ ንክትቅይሮ፣ እዚኣ ሳይን ናይ ካሽ ናይ ደቃይቃ ከይድካ ኣብታ ሪባውንስ ትብል ከይድካ ሴል ትብለን ኩለን ይሽየጣ። ራይት ኣወይ ቡም ኢሉ ገንዘብካ ናብ ኣካውንትካ ይኣቱ። ደን ሽዑ ካብ ውፂኻ እቲ ዘለካ ኦፖርቹኒቲ ግበር፣ እቲ ዘለካ ዕድል ግበር። ስድራ ድዮም ሓይሞም፣ ደቅኻ ድዮም ሓገዝ ድልካ ትገብሩ ማለት እዩ። ኣብ ሪል ኢስቴት ተልዩ ግን ኣብ ዕዳጋ ከተውፅኣ ኢኻ ነታ ሪል ኢስቴትካ። ኣብ ዕዳጋ ኣውፂኻ ክንደይ ግዜ ወስደልካ ንክሸጣ? ነዊሕ ግዜ ዝወስድ እዩ ማለት እዩ። ስለዚ እዚ ከዓ ኣገዳሲ እዩ ማለት እዩ። ኣብቲ ኢንቨስትመንት ናትካ ነቲ ናትካ ፕራይስ ኣፌክት ይገብሮ እዩ ብጣዕሚ። እቲ ለስ ዝኾነ ሊኩዊድ ክትገብሮ ኢንቨስትመንት may carry high risk ይብለካ ኣሎ። ሳምታይምስ በዚ ክገልፅ ኣይደልን ኣነ እዚ መግለፅታት፣ ግን እታ ሊኩዊዲቲ ንሳ እያ። ስለዚ ንስኻሲ እንታይ ዓይነት እቲ ዘድልየካ ዘሎስ ኣበይ ኢኻ ትዋፈር ዘለኻ? ምስቲ ኢንቨስትመንት ናትካ ከዓስ ክሰማማዕ ይኽእል ዶ? ትፈልጦ ዶ? ተፍሮ ዘለኻሲ ኣበይ እዩ? ኣብ ሪል ኢስቴት ተፊርካ ኢዚ ገንዘብካ ከም ዘይትረኽቦ 3 ወርሒ ብውሕድ ፍለጥ። ኣብ ስታክ ተዋፊርካዮ ዘለኻ ግን ቀልጢፍካ ራይት ኣወይ ሸጥካ ክትረኽቦ ትኽእል። So እቲ ሞር ሃይ ሪስክ ዘለዎ ግን እቲ ለስ ሊኩዊዲቲ ዘለዎ እዩ። ለስ ሊኩዊዲቲ ዘለዎ ሲ ኢንቨስትመንት እንድሕር ኮይኑ ሲ may carry high risk። ንኣብነት ስታክን ሪል ኢስቴት ኢና ዘለና። Okay. So yeah, it's easy ways ማለት ናብ ካሽ ከም ጌርካ ትቕይሮ። ንኣብነት like እዚ ንሃለኩም ሊስት ዝኾነ ሪል ኤስቴት እዩ ኩሉ ሻዕ ናብ ሊኩዲቲ ክትቅይሮ ማለት እዩ። ካምፓኒ ስታክ፣ ቦንድ እንን ካሽ ተሊካ ግን ኦልሬዲ ሊኩዊድ እዩ ባዕሉ። ነዚኦም ግን እንታይ እዩ ኣዝዩ እንዳቀልጠፈ ክቐልጥፍ ይኽእል እዩ። እቲ ዝደንጎየ ነዚ ካሽ እዩ ማለት እዩ። ኦኬ፣ እታ ሊኩዊዲቲ ተፈሊጥኩማ it's good enough። እዚ ለሉ ኮምፕሊኬትድ ክኸውን የብሉን። ሊኩዊዲቲ ሲ ሃው ፋስት ካሽ ኣነስ ሃው ፋስት ኢንቨስትመንት ገበርክዎስ ናብ ካሽ ክቕይሮ ይኽእል፣ ናብ ኢደይ ክመፃኒ ዝኽእል ስታክ ድሕሸኒ ሪል ኤስቴት። ምክንያቱ እዚ መደብ ኣለኒ ኣነ ን6 ወርሒ ዕላማ ኣለኒ። ድሕሪ 6 ወርሒ ግን ወፂ ኣነ ከምዚ ክገብር እየ፣ በስ ሪል ኤስቴት ክገዝእ እየ፣ ገዛ ክገዝእ እየ። ሶ ገንዘበይ ካብ ባንክ ዝኸውን ካብ ናተይ ፐርሰናል ባንክ ኮፍ ዝብል፣ ሶ ኣብ ቦንድ ተእትዮ ቀልጢፈ ደ ሊኩዊዲቲ ትገብር ዋላ ኣብ ስታክ ተእትዮ? ኢዚ ቦንድ ግን ክንደይ ክረኽበሉ ይኽእል? ዋላ ስታክ እውን ኢዚ እዩ፣ ችግር የብሉን። You can just resell like ሓንቲ ክሊክ ኣብ ኮምፒውተር ተድልየካ፣ ሓንቲ ክሊክ ኣብ ኮምፒውተር ተድልየካ። እታ ናብ ንክትሸጣ እንድሕር ደሊኻ ነታ ስታክ just one ክሊክ ተድልየካ። Let me show this. So ኣነ ንኣብነት ማነጅ እቲ ፓይ ኢለ ከይደ ትሪኦ ኣለኹም። እንድሕር ሴል ኢለያ ነዚኣ ክሊክ እንድሕር ከይነ ንኩለን ራይት ኣወይ ብሓንሳብ ክሸጠን ይኽእል። Just now ትሪኦ ኣለኹም እታ ቃል እዚኣ ማለት እዩ። ምክንያቱ ዕላማ እንተልኒ እንተደልየ ነዘን 10,000 ማለት እዩ፣ ተደልየን ራይት ኣወይ ነዚኣ ሴል ብላ ራይት ኣወይ ክመፅእ ይኽእል ማለት እዩ። That's easy to liquid ማለት እዩ። Okay, right. ኦኬ፣ ኢንቨስትመንት ንገብሮ ሓደ ካብቲ ቀንዲ ከማን እኳ እዚ ቁፅሪ 1 እውን ክመፅእ ዝግበኦ ኢንተረስት ሬት ሪስክ ኣለና። ኢንተረስት ሬት ብጣዕሚ እቲ ወለድ ዝበሃል ናይ ዝኾነ ነገር ወለድ ብጣዕሚ እዩ እዚ ሪስክ ዝገብረልና። ረኣይዎ ሕጂ ብሰንኪ እዚ ዘለናዮ ግዜ ብሰንኪ ኢንተረስት ሃይ ምዃኑ ነገራት ከምቲ ዝድለ ኣይኮነን። ዝያዳ ኣብ ሪል ኤስቴት ፅልዋ ገይሩልና ኣሎ። እዚ ግን ነቶም ዝወሰድኩሞ ኢንቨስትመንት ናትኩም ፊክስድ እንድሕር ኢንተረስት ወስሪድኩም ናይ 30 ዓመት ድዩ ናይ 15 ዓመት ድዩ ዋላ ናይ 10 ናይ 5 ፊክስድ እንድሕር ኮይኑ ኣብቲ ሎው ግዜ ተወሲድኩም ንዓኹም እዚ ኢንተረስት ሬት ምውሳኽን ምጉዳልን ዘሎ ብሰዓት እዚ ኣይፀልወኩምን እዩ። ንመን ይፀሉ? መጀመርያ መጃ ንስታክ ማርኬት ብጣዕሚ ይፀልዎ ኢንተረስት ሬት ምውሳኽን ምጉዳልን ማለት እዩ። ሓደ ንበዓል ቦንድስ ብጣዕሚ ይፀልዎ ኢንተረስት ሬት። ክልተ ንበዓል ቫሪያብል ዝኾነ ዘለካ ኣንፊክስድ ክንብላ እዚኣ ኣንፊክስድ ፊክስድ ዘይኮነ ሪል ኤስቴት ተሊካ ብጣዕሚ ይፀልዎ። ንቢዝነስ ተሊካ ብጣዕሚ ይፀልዎ። ንኩሉ ኢንተረስት ሬት ብጣዕሚ ይፀልወካ እዩ። ሲምፕል ወርድ ቦንድ ኣብዛ ሰዓት እዚኣ እንተተጋገ 101 ቅርሺ ኣላ። ኢንተረስት ከባቢ 6.9 ፐርሰንት ኣሎ። ነዛ ቦንድ ብጣዕሚ ስለምንታይ ባንኪስ ክነግረኩም፣ ባንኪ ባንክራፕሲ ይኾና። ባንክታት ባንክራፕሲ ኮይነን ምሽ ሰለስተ ዓይነት ባንክ ማለት ባንክራፕሲ ይኮናን፣ ግን ኦልሬዲ መንግስቲ ጋቨርንመንት ኣድሒንዎን እዩ፣ ፕሪንት ገይሮም እዮም ገንዘብ ኣድሒኖም እዮም ማለት እዩ። ያ ስለ እንታይ እዩ ሽግር መሲልካ? ባንኪ ገንዘብ ንሕና ንህቦን ልዕሊ 90 ፐርሰንት ናይቲ ገንዘብና እንድሕር ኣነ 1,000 ቅርሺ ሂበየንሲ ከባቢ 900 ኢንቨስት የዋፍሮ እየን። ሶ ሓደ ካብቲ ዘዋፍረሉ ቦንድ እየን ዝገዛ፣ ናይቲ ጋቨርንመንት ቦንድ ማለት እዩ። ሶ እቲ ጋቨርንመንት ቦንድ ስለ ዝገዝኣ ፕራይስ ናይቲ ቦንድ ዳውን ምስ ዝኸውን እቲ ናተን ሆልዲን እቲ ናተን ቫልዩ እቲ ገንዘበን እቲ ኣሰት ናተን ከዓ ብኡ መጠን ዳውን ይኸውን። እዚ ከዓ እንታይ ፕራይስ ዝገብሮ ዘሎ ኢንተረስት ኣይ ክብል ኣብዚ ኢንተረስት ሃይ ምስ ዝኸውን ቦንድ ፕራይስ ሎወር ይኸውን። ላይክ ኣንጻር እዩ ዝኸይድ እዚ። ንሰን ብዝገዝኦ እንድሕር ዘየሎ ኮይኑ እቲ ፕራይስ ናይቲ ቦንድ፣ ንሰን እንድሕር ብ100 ቅርሺ ገዚአንኦ ኣልየን፣ እንድሕር ቦንድ ናብ 90 ቅርሺ ወሪዱ፣ so እቲ ናተን ኣሰት፣ እቲ ሃብተን ይጎድል። That's why ኣብ ፔፐር ምስ ተረኣየ ቦንድ ቫሊ ናህና ወይ ከዓ ኣሰት ናህና ከምዛ ዝረኣየና ኣብታ ባላንስ ሽት ርአ ሃብትና ጎዲሉ ኢለን ከሪኣ። So ሃብትና ጎዲሉ ኢለን ምስ ረኣያ ነቶም ኣብታ ባንክ ንገብር ሰባት፣ ኩልና ሓበሻ ድዩ ዋላ ፃዕዳ ድዩ፣ ምክንያቱ በቶም ዓበይቲ ኢንቨስተር ኢና ክንሪኦ ዘለና። ኦ እዛ ባንክ እዚኣ ሎወር ሃብታ ይወርድ ስለ ዘሎ ገንዘበይ ከውፅእ ኣለኒ ኢሉ ሰብ ይጎይ። ገንዘብ ናትካ እንተውፂኻ ዳስ እታ ባንክ ሽዑ ትህሰ። ገንዘባት ተውፂኻ እታ ባንክ ትህሰ። So ቦንድ ብጣዕሚ ብጣዕሚ እዩ ተሃስዩ ዘሎ። ኣብ ሰዓት ዘለ ብጣዕሚ ሽግር ተፈጢሩ ኣሎ ማለት እዩ። ስለዚ ናይ በይኑ ቦንድ እውን በይኑ ኣርእስቲ ሒዘ ስለ ዝመፅእ እንታይ እቲ ቦንድ እውን ክነምፅኦ ኢና ማለት እዩ። ስለዚ እቲ ቦንድ ተዋፍሩ እንድሕር ኣሊኹም፣ ቦንድ ቅልል ዝበለ እንታይ እዩ? ገንዘብካስ ንንካ ንመንግስቲ ኢልካ ትቦ እሞ ኢንተረስት ክንዲ ዝክፈለኒ ሓደ ፊክስድ ነገር ማለት እዩ። ስለዚ እቲ መንግስቲ በዚ ዘለዎ ሕጂ ደብት ወይ ከዓ ዕዳ ዝኸፍሎ ዓቕሊ ስለ ዝፀቦ ዘሎ እንታይ እዩ ዝገብር? እንድሕር ወፃኢታቱ በዚሑ፣ ከምዚ ንሕና ወፃኢታት እንተበዚሑ ክሬዲት ካርድ ንጥቀም፣ መንግስቲ ኸ ቦንድ ይሸይጠልካ። እንኩመ ቦንድ ግዝእ ይብለካ። ንዓኻ ፔፐር ይህበካ፣ ንስኻ ብገንዘብ ጌርካ ትገዝእ። ሽዑ እቲ ገንዘብካ ነቲ ዘለዎ ዕዱ ይኸፍል። ናይቲ ቦንድ ኢንተረስት ከዓ ሃይ ይኾኖ ንዕኡ ማለት እዩ። ስለዚ ንዓኻ እንድሂበካ ኣልዩ፣ ኣሕሲሩ እቲ ቦንድ እንድሂበረካ ኣልዩ ኢንተረስት ሃይ ይኸውን። ምክንያቱ እንታይ እዩ ክገብረካ? ኢንተረስት ኣልዕል ተቢሉ ጠለብ ንዓኻ ክጠልበካስ ኢንተረስት ኣልዕል የብለልካ ኣሎ። ምክንያቱ ገንዘብ ንክትቦ ንዕኡ ጠለብ እዩ እዚ። So it's complicated ድዩ ብዛዕባኡ እቲ ኮሆል ፋይናንስ ምምሃር ማለት እንድዩ። So that's how works ማለት እዩ። So ብኢንተረስት ሬት ከምኡ ዝበልናዮ ማርኬት ብጣዕሚ እዩ ዝህሰ፣ ብጣዕሚ እዩ ዝህሰ። So look that ማለት እዩ። ካልእ ፖለቲካሊ ኩሉ ጂኦፖለቲክስ ከዓ ይበሃል ኢን ጀነራል ብጣዕሚ ይሓስዮ ማለት እዩ። ጂኦፖለቲክስ ሕጂ ንኣብነት ኣብ ሬድ ሲ ዘጋጥም ዘሎ ራእዮ፣ ብሰንኪ ኣብኡ መራክብ ልዕሊ 15% ናይ ዓለምና ብኡ እየን ዝሓልፋ። ነዚ ኩሉ ሳፕላይ ንብረት ዘምፃ ማለት ነዳዲ በል ካልእ በል ካልእ በል፣ ብሰንኪ ኣብኡ ጠጠው ምባለን ምሕላፍ ምኽኣሎም ሽግር ተፈጢሩ። ምክንያቱ እቲ ክመፀና ዝግብኦ ሳፕላይ ንብረት ክመፅእ ዝግብኦ ኣይመፅን ዘሎ። ነዳዲ በል ካልእ በል፣ ንኣብነት ኣሜሪካ ፀልዋ ነዳዲ ብጣዕሚ ይፀልወና እዩ። በዓል ጀርመን ሞስትሊ ዝፀልወን ዘሎ እዩ ብጣዕሚ። ምክንያቱ ካብ በዓል ራሻ ዝመፅእ ንብረት፣ ካብ ኩሉ ነገራት ዝመፅእ ብኡ ገይሩ እዩ ዝሓልፍ። So ኣዝዩ ዝፀልዎ ዘሎ ኩነታት እዩ። So እዚ ንባዕሉ ሕጂ ንተስላ፣ ናይ ተስላ እዚ ሓደ ዓብዪ ፅልዋ ኮይንዋ ኣሎ። ኣብ በዓል ጀርመን ዘሎ፣ I think ኣብ ጀርመን ዘሎ ካምፓኒ ተዓፂሉ መስለኒ እንተዘይተጋግየ። So yeah, very important እዩ እቲ ጂኦፖለቲክስ። ሰላም እንድሕር ኣልዩ ከባቢኻ ሰላም ኣለካ። ናይ ዩክሬን ን ራሻ እንታይ ፅልዋ ኣምፂልና ሪኢኹሞ? ያ ነዳዲ ጨቃቢልዋ ኤሮጳ። ስለምንታይ እያ ብጣዕሚ ሃይ ኢንፍሌሽን ዘሎ ስቲል ኣብ ኤሮጳ? እንታይ ድዩ? Because of ነዳዲ። ኩሉ ሞስትሊ ካብ በዓል ቻይና ዝመፅእ፣ ካብ በዓል፣ ሶሪ፣ ካብ በዓል ራሻ ዝመፅእ ነበረ ነገራት እዩ ማለት እዩ። ኩሉ ዩኤስ ንባዕሉ ካብ ክንደይ ኮይኑ ነይሩ ንሓደ ጀሪካን፣ ንሓደ፣ ሶሪ፣ ፊስቶ ማለት እዩ፣ 100ን ገለን ቅርሺ ነይሩ፣ 130፣ 100ን ገለን፣ ሕጂ 70ን ገለን ኣሎ። ንሕና ከም ዩኤስኤስ ልዕሊ 7% ካብ ራሻ ንረክብ ነርና። ኩሉ ሕጂ ኣይትረኽቦን። ኤውሮጳ ከዓ ብዙሕ ተሃስየ ኣሎ ማለት፣ ስፔሻሊ ጀርመን በዚ ተሃስያ ኣላ። ጀርመንስ ካብተን ሃብታማት ዝበሃላ ሃገር እያ፣ እተን ዝለዓላ እያ። ስለዚ እዚ ጂኦፖለቲክስ ብጣዕሚ ይሃስዮ። So ነዚ ከዓ ክንግንዘበሉ ኣለና ማለት እዩ። ኢንፍሌሽን ዝቕባበ ኣጋጢሙና ዘሎ ሕጂ። ምክንያቱ ኢንፍሌሽን እንድሕር ዝቕባበ ኣሊካ ነቲ ዝገብሮ ኢንቨስትመንት ይሃስየካ። ሓደ ሲምፕል እንታይ እዩ? እንድሕር ሃይ ኮይኑ ኢንፍሌሽን ከም ዝነበረ 9% እንድሕር ኮይኑ፣ እታ ክትገዝኣ ዝሓሰብካ ለሰይ ሪል ስቴት ንበላ እንታይ ኣብ በሰ ኢንፍሌሽን ንስኻ ሃይ ክትኮን እያ። ስለዚ እቲ ቫልዩ ኦፍ ናይቲ ገንዘብ ሎወር ይኸውን ኣሎ። እቲ ፐርቸሲንግ ፓወር ክትገዝኦ ዘለካ ሓይሊ ናይቲ ገንዘብካ ብሰንኪ ኢንፍሌሽን ንሓንቲ መኪና ሲ ሕጂ ስቕ ኢልካ ዩዝድ ካር 15,000 ዝብልዎን ዘለዉ ሲ ብ8,000 ነይረን። ብሰንኪ እንታይ? ብሰንኪ ኢንፍሌሽን። ስለዚ ንስኻ ነዛ ማኪና እዚኣ ክትገዝኣ ኣይትኽእል። ወይ ከዓ ኢንቨስተር ናይ መካይን እንድሕር ኮንካ ብ8,000 እቲ ባይን ናትካ እቲ Buying cost, cost of goods sold, sorry, cost of goods sold ይበሃል። ብ8,000 ክትገዝእ ኣይትኽእልን። ይኸብደካ ማለት እዩ። ስለዚ ኢንቨስተር እንድሕር ኮንካ፣ ናይ መካይን ናይ ዕዳጋ እንድሕር ኮንካ፣ ንስኻ ቀደም ገዚእካ ከተምፅአን ከለኻ እንድሕር ነዘን መካይን ኩለን በብ5,000 ኣከባቢ ተምፅአን ነርካ፣ ስለዚ በብ8,000 ኣከባቢ እንድሕር ትሸጠን ነርካ ናብ ካስተመር፣ ሕጂ በብ5,000 ኣይትረኽበና። ኦልሞስት ንባዕልኻ ናይ ኣከባቢ 9,000 ኣለካ ማለት እዩ። ስለዚ እዚ ንዓኻ ንባዕሉ ኢንቨስት ክትገብር ኣብኡ የሸግረካ። ካፒታል የድልየካ፣ ዓቕሚ ገንዘብ የድልየካ ማለት እዩ። እቲ ቫልዩ ኦፍ ናይቲ ገንዘብካ እንታይ ኮይኑ ኣሎ? ጎዲሉ ኣሎ። ንስኻ ኸ 9,000 ሂብካ ኸ ናብ ካስተመር ከ ክንደይ ኢኻ ክትብሎ? 15,000 ኣከባቢ ከተምፅአን ኢኻ። ሶ 15,000 ኣከባቢ፣ 16,000 ሞር ካስተመር ኣበይ መዓስ እዮም ገዝኡልካ? ሕጂ ዶ ይገዝኡ ዋላ ኣብቲ ቀደም? ከምኡ እዩ ዝብል፣ ናይ ኣብቲ ቀደም እዮም ናህካ። ስለዚ ናትካ ግሮስ፣ ናትካ ኢንካም፣ ናትካ ኣታዊ ከዓ እንታይ ክኸውን ኣሎ? ሎው ክኸውን ኣሎ። ኢንቨስትመንት ከዓ ሎው ክኸውን ማለት እዩ። ኢን ጀነራል ኢንፍሌሽን ሲ ብብዙሕ ኣገባብ ክንገልፆ ንኽእል ኢና ማለት እዩ። ሶ ኢንፍሌሽን ሪስክ ከዓ ኣሎ ማለት እዩ። ሶ ማርኬት ኮንዲሽንስ፣ የስ፣ ከም ወይ ዓንተቦ ዝበልናዮ እንታይ ኢና ኣለና? ካምፓኒ ሪስክ፣ ማርኬት ሪስክ። ማርኬት ኮንዲሽን ከዓ ኩሉ ሻዕ እንታይ ኢምፓክት ገብረካ እዩ። ፋይናንሻል ክራይሲስ ክመፅእ ይኽእል እዩ። ረሲሽን ከጋጥም ይኽእል እዩ። ሕጂ ንኣብነት ኣብዚ ኣርእስቲ ኣሎ፣ ኣብዚ ቀረባ ሒዘያ ክመፅእ እየ ብዛዕባ እዚ። ኣብ ቅልውላው ናይ ረሲሽን ኢና ዘለና ሕጂ። እዚ ከዓ ሪስክ ኣለካ ንዓኻ ማለት እዩ ብጣዕሚ። ስለዚ እዚኦም ኩሎም፣ ብዙሓት እውን ተረፉ ኣለዉ እንዲዮም። እዚኦም ንኣብነት ኩሎም ገለ ካብቶም ሪስክታት እዮም ማለት እዩ። ንስኻ ነዚ ነገራት እንዳፈለጥካ፣ ነዚ እንዳፅናዕካ እንታይ ይመስል፣ እዚአን ጥራሕ ዋላ ናይ ሎማዓንቲ እንድሕር ፈሊጥኩመን እቲ ናትኩም ኢንቨስትመንት ውሕስ እንዳገበረ ይኸይድ ማለት እዩ። ስለዚ ኣበናይ ሓደጋ ኢኻ ዘለኻ እንዳፈለጥካ ክትከይድ ኣለካ። ግን I need to look these things especially ዝመፀ ይምፃእ፣ ዝኾነ ይኹን፣ ደበለ የብል፣ ኣብዚኣ እንድሕር ፎካስ ጌርኩም you'll be okay። ብዛዕባ ንሕና ንዛረብ ዘለና ስታክ ኢንቨስትመንት ኢና ዘለና። ኪንኡ ካልእ ከዓ ካልእ ከጋጥም ይኽእል ማለት እዩ። Alright, I think so that is my probable lecture for today. Stop sharing it. Okay, yeah, ገለ ሕቶታት ተልዩ ክንምልስ ኢና። 50 ገለ ደቂቕ ጌርና ኣለና። Yeah, go ahead. ዋላ ግሩፕ 5 እንድሕር ሃልዩኩም ፀገም ኣይኮነን። Yes, please. ሰላም ሰላም። Okay, let's go. Okay, ትክክል። I'm agree with you. Thank you, thank you, thank you. Okay, I'd like to ask you about group 5. What is ኪዳነ? እንታይ ኣብ ብዛዕባ ግሩፕ 5? Okay, thanks brother. Okay, ነቡ። Okay, thank you. 300 times 12. Yeah, I know. Yeah, ዮሃንስ እዩ። That's good. ኢንዴክስ ኣበይ ስታክ ንረኽቦ? ኦ፣ ኢንዴክስ፣ ልኡል፣ ኣብ ኢንዴክስ ኣብ ብዙሕ ክትረኽቦ ተለካ። Mostly ፌዳሊቲ። I like ፌዳሊቲ። ኣነ ፌዳሊቲ እየ ዝጥቀም። ፌዳሊቲ ኢንዴክስ ኣለኩም። በዓል ፌዳሊቲ ኢንዴክስ፣ S&P ኢንዴክስ ተልኩሞም it's very easy ማለት እዩ። So ፅቡቅ እዩ ፌዳሊቲ። ያ፣ ብዙሓት ኣለዋ ኢንዴክስ ዘዋፍራ ሰብ ብዙሓት እየን ዘለዋ ማለት እዩ። S&P 500 እንታይ ዓይነት ፎርሙላ እዮም ዝጥቀምሉ? ኣብ ነናቱ ኣለካ እንታይ ፎርሙላ ኣለዎ። SYP ይበሃል ኣብ ፌዳሊቲ፣ ኣብ ካልእ ከዓ ነናይ ባዕሉ ፎርሙላ ኣለዋ። ስለዚ ኢንዴክስ ተልካ ዋላ ካስተመር ሰርቪስ ተደዊልካሎም they can just tell you that እተን 500 companies. I know, I like it. I'm telling you, I love it. I don't know why ብሕልፊ ምሳና ክኸይድ ዝብሎ ኩሉ ሻዕ ንዑ ኣድቨርታይዝ ዝገብረሉ ማለት እዩ። Let me show you this. ኦልሞስት ተወሓደ 300 ቅርሺ፣ 3,000 ኢኻ ኢንቨስትመንት ክትገብር ኣብኡ ክትጅምሮ ዘለካ። Then very good እዩ። በቃ ብጣዕሚ very good እዩ ማለት እዩ። ራይ ሕጂ ካልእ ብምሉእ በዓል ዳውን ክኸውን ከሎ ኢንዴክስ S&P is still like, you know, it's up 0.08. It's not a lot, but it's still up. It's okay. So let's see what is Tesla. Tesla misses the fourth quarter of revenue estimate and miss እቲ estimate እዩ ሚስ ገይሮሞ ዘለዎ እምበር it's not that many. It's like, let's see what is this. What is it? Yeah, Tesla reported revenue growth 3% ካብ ዝሓለፈ ኳርተርስ ማለት ካብ ሳልሳይ ኳርተር ሲ 3% ግሮዝ ገይራ። ስለዚ still it's okay. What is it? Money wise, yeah, 71 ሰንትስ ነበረ፣ ኣዚ 74 ሰንትስ ማለት እዩ። ብገንዘብ ክንሪኦ ከለና 25.17 ቢሊዮን ቫይስ 25.6 ቢሊዮን። እስና ተፀበይዎ ሲ ሚስ ኣይኮነትን ገይራቶ። ኦልሞስት 3 ሰንትስ፣ not a big ወይ ከዓ ኣብዚ different billions ማለት እዩ። Yeah, so index Yeah, this is the index. That's what I'm always, I refer everybody. Oh, new high, 52 weeks high today. Like ከምዚ ኣይበፅሐትን ነይራ። It's very new high ማለት እዩ። So እዚ እንድሕር ርኢና ከምዚ ኣብ ናይ ባዕላ ኢንዴክስ በይና ቪድዮ ሰሪሐ ኣለኹ ኣሕዋት። Just you can see this. What is index ትብል ብጣዕሚ እዚ headache-less ወላ ሓንቲ ሕማም ይብልካ። እዚ ኩሉ ነፀና ማርኬት ከነንብብ ዶ፣ ኢኮኖሚ እንታይ ይመስል ዶ፣ ቁጠባ እንታይ ይመስል ዶ፣ ገለ መለ፣ you don't have to even worry about it. Just let it go. ስራሕካ እንደሰራሕካ on average ልዕሊ 11 ነጥቢ 43 ዝሓለፈ ዓመት 2023 ክንደይ ኢና ረኺብና መሲልካ? ካብዚ ኢንዴክስ 23 ነጥቢ ገለ return ገይራ in 2023 ማለት እዩ። I know 2023 was high in stock. I hope 2024 is high. ከምኡ ክኸደልና ተስፋ ኣለኒ። So yeah, this is what I'm doing ማለት እዩ። እንታይ እየ ዝብል ዘለኹ ኣነ? እዚ easy ድሕሩ ክትለማመዱ ትኽእሉ ኢኹም። እንታይ ኢና ንገብር ዘለና? ክትምሃር፣ ክትለምድ፣ ከተብል ትኽእል ኢኻ። Then sure, you can just think about it. ድሕሪ ግዜ ሲ እንዳተበልካ ክትከድ። እቲ fast growth ኣይገብረካን እዩ፣ ግን normal steady growth እዩ ናይ ባዕሉ። Okay, in general, how is the business today? Is, yeah, ሎማዓንቲ ጽቡቕ እዩ ውዒሉ ኩሉ ዝመስል፣ was good. Yeah, bonds. What is, like, let's see bonds. Yeah, treasury bonds. This is 4.8. ኣይፈትዋን እዚኣ። እዚኣ high ክትከውን ከላ፣ yeah, interest rate ከዓ ማዕረ ማዕረ እያ high ትኾን 10 years bond. So I don't like it, but that's okay. Let's see what happened. 3 point ገለ እዩ ነይሩ ዝሓለፈ። So yield, what is the bonds in general? Yield curve, okay, 30 years. 12 years. Okay. ሕቶ ተሊኩም ደሓን ጸሓፉለይ። ቁሩብ ብዛዕባ እዚ detail ቀስ ኢልካ ዝንበብ እዩ። ካልእ እንታይ እዩ? ጽባሕ፣ yeah፣ ጽባሕ ብጣዕሚ ጽቡቕ ሪፖርት ኣለና። ጽባሕ ኣሕዋት፣ ጽባሕ ከመሓላልፎ እዩ ደሓን። ጽባሕ GDP ኣለና ናይ Q4 ናይ ዝሓለፈ ዓመት ማለት እዩ። And then PCE ኣለና፣ እንታይ ይመስል ኩሉ ስታት እዚ ክንሪኦ ስለ ዝኾና ጽባሕ it's gonna be a good report ማለት እዩ። So thank you so much. ሕቶ ተዘይብልኩም I guess ክኸይድ ኣለኒ ይመስለኒ። ክትነዊሕ የብሉን እቲ ቪድዮ። Yeah፣ ናብቶም፣ sorry፣ ብዛዕባ ኢንዴክስ ዝሓተትካኒ ልኡልካ መስለኒ ናባኻ ክመጽእ ኣብ በይኑ ብዛዕባ ኢንዴክስ ክላስ ኣለኒ። እዚ ሓበሻ ኤዱኬሽን ኢልኩም እንድሕር ከይድኩም፣ what is index ብሕልፊ እቶም ኣብ USA ዘለኹም፣ ኣብ ካልእ ዘለኹም I don't think so ብዙሕ እቲ availability ኣለኩም፣ ግን ETF ኣለኩም። It's almost the same. ETF ክትገብሩ ትኽእሉ ኢኹም ኣብ ኤውሮጳ ዘለኹም ዋላ ኣብቶም ካልእ ዘለኹም ማለት እዩ። Very good. And then thanks for the channel. It's moving on, man. Like almost ልዕሊ 6000 subscribe. Thank you. Thank you guys. Love you. Yeah. It doesn't mean እዚ ሲ ዓብዪ ነገር ንኣብነት ናብ ብዙሕ ሰባት ክኸይድ እዩ ትፅቢትና፣ ናብ ብዙሕ ሰባት ይኸይድ ኣሎ ማለት እዩ። So we like it. Okay, let me see. ሓፈሻ what is index ዝብል፣ I think S&P ዝብል እቲ መጀመርያ ይመስለኒ ክላስ ምሂርናዮ ነርና። Yeah፣ ኣብዚኣ ንትልኩም 19 minute እያ ከማን ዝኣቱ ቅድሚ 6 ወርሒ። Yeah፣ 376 ሰብ ጥራይ ሪኦም፣ ኣይገርመኩም? This is important. Well, it wasn't grow actually. ክደግሞ ኣለኒ እዚ ናብዚ ሕጂ ምፅኤ። Okay. Yes. ሓደ ሓይቲ ነይሩ ብዛዕባ፣ okay፣ መጀመርያ thank you ሓወይ ናተይ። Asylum seekers ወረቐት ኣለኒ፣ ሰበይተይ ድማ ናይ refugee። Okay፣ እስኪ ልዕለኻ ክጅምር፣ ምናልባት ኣብ መጨረሻ ዛዕባ Welcome Corps ዕድል ሃበና ክንሓትት። Yeah፣ ፊሊ፣ go ahead. Thank you. Okay, MGBD, dear, keep it up, and then your WhatsApp, please. Thank you. Sorry, don't have WhatsApp. I'm Facebook ክትረኽቡኒ ትኽእሉ ኢኹም ኣሕዋት። Sorry, I don't just do that. ምክንያቱ ይቕረታ፣ ፌስቡክ ተረኺብኩምኒ ግን I can ኣብ ፌስቡክ መሰጅ ከዓ voice የደሊ፣ ልዕሊ ስጋብ 30 ሰከንድ voice ተገይርኩምላ I can answer it. I don't have any problem ኣሕዋት። Yeah፣ ብዝኾነ ብዛዕባ Welcome Corps ብዛዕባ ገለ ኣብታ ናተይ ፌስቡክ ደስበለ ተስፎም ኣብኣ ክሳብ 30 ሰከንድ እንድሕር voice record ገይርኩምለይ ቀልጢፈ ይምልስ እየ። So I can help with that. All right, Philly, how the background check group 5? Okay. ክድን background check መጀመርያ it's easy way to do that. ንስኻ ኣብታ ዌልካም ኮርፕ ከድካ፣ let me do this. All right, let's go. Let's back to, it's gonna be mess up my lecture. Okay. Let's do this. That's fine. ከተንውሓ ሕጂ ነታ ቪድዮ ብዙሓት ከዓ ከይሃድሙ ጥራሕ። Okay, Welcome Corps. Let's go with it. Don't worry. Alright, home ምስ ከድካ simple apply ትኸይድ። Complete background check ኣብቲ complete እንድሕር ኢልካ ኣብዚኣ ከድካ then begin background check በዚኣ እንድሕር ከድካ ነዚአን ኩለን ክትመልአን ኣለካ። And then don't forget to click this box እዚኣ ታሕተወይቲ። ስለዚ ኣለዎ ኣብ ታሕቲ ብዛዕባ ናትካ ሶሻል ሴኩሪቲ፣ ብዛዕባ ናትካ ሓበሬታ፣ ገዛኻ፣ ኣድራሻኻ ኩሉ። So ሓሙሽተ ኢኹም እቶም ሰባት፣ ሓሙሽተኹም ነዚኣ መሊእኩም ኣለዋ ማለት ትቕፅል እያ። ሕጂ ስለዘይመላእኩ ስለዘይከድኩ እምበር ትቕፅል እያ። ሓሙሽተኹም እቶም ሰባት ክትመልኡ ክትክእሉ ኣለኩም በዛ ዝኸድክዋ ዌብሳይት ክድሕዋት። እቲ ኒክኔም ኣይሓተካን እዩ። በዚኣ እንድሕር ኬድካ ኒክኔም ኣይሓተካን እዩ። ካልእ very easy። እንድሕር እቲ ግደድ ኢልኩም ከዓ ከምቲ ዝሓለፈ ዝበልክዎ ናይ ባዕሉ ኣለዎ። This is the good deed code. What is this? Yeah, እዚኣ ቀይሮማ ከዓ ሕጂ WCORPS4 እዚኣ ማለት እዩ። ካሊኣ ናምበር እያ ነይራ፣ ሕጂ ከዓ ተቐይራ ማለት እዩ። So እዚኣ ኢኹም ትጥቀሙ ማለት እዩ። So ሓሙሽተ ከም ትገብሩ ምናልባት ምስዚኣ ዝተኣሰር እንታይ ሕቶ መፂኒ እንድሕር ኣብ ክልተ ሰለስተ ስፖንሰር ንገብር ኣሊና ስየስ ሓንሳብ እንድሕር ጌርካ good enough። Like ብኢሜልካ እዩ ዝመፃካ ሓወይ። ናብ right away በዚኣ ምስ ገበርካ ንዓ ምስ መላእኩም መሊእኩም ምስ ከድኩም ናብ ኢሜልኩም ኮንግራ ዝብል ክመፃኩም እዩ። ስለዚ እንኳ ሓጎሰካ ኢሎም within 24 hours ኣብ ውሽጢ 24 ሰዓት ስለ ዝመፃካ ሽግር የብልካን። ስዑ ኣብቲ ኣፕሊኬሽን ባክግራውንድ ቸክ ጌርካ ዶ ዝብል ሕቶ ኣሎ። የስ እወ ገይረ ጥራሕ ኢልካ ክትሓልፋ። So ገሊእኩም እቲ ኒክኔም ኣይመፅን ካልእ ካልእ ዘረብሽ ስጋ የብሉን። በዛ ዝኸድክዋ እንድሕር ከይድኩም ሓሙሽተ ከምቶም ሰባት ነናይ ባዕልኹም ዩዘርኔም ነናይ ባዕልኹም ፓስወርድ እንድሕር ተጠቂምኩም ናብ ኩልኹም ኢሜል the next 24 ኣፕሩቭድ ይብልኹም ማለት እዩ። Very easy. Good. Okay, how's about, okay, መጀመርታ ታንክስ ሓወይ። ናይ ኣሳይለም ሲከርስ ወረቐት ኣለኒ፣ ሰበይተይ ድማ ናይ ረፊጂ ወረቐት ኣለዋ። ስለዚ ኣነ ኣብ ትሕቲ ሰበይተይ ዌልካም ኮርፕስ ክገብር ይፍቀደኒ ዶ? ኣብ ግብፂ እየ ዘለኹ። No, ንስኻ መጀመርያ ድሕሪ ኣሳይለም ሲከር እንተሊካ you can use your own asylum seekers ፊሊ። ናይ ባዕልኻ ኣሳይለም ሲከር ክልተ ነገር እዩ ዝሓቶ። ወይ ኣብ UNHCR ተመዝገብካ ክትከውን ኣለካ ነዚ ጉዳይ እዚ፣ ወይ ከዓ በቲ ዘለኻዮ ዓዲ መንግስቲ ከዓ ከም ረፊጂ ተመዝገብካ ክትከውን ኣለካ እዩ። ስለዚ ኣብ ትሕቲ ሰበይትኻ ክትከውን ኣይትኽእልን መጀመርያ። ኣብ ትሕቲ ሰበይትኻ ክትከውን ኣይትኽእልን። ሰበይትኻ ንደቅኻ ትሕቲ 22 ዓመት ዝዕድመኦም ደቅኻ ግን ምስኦም ከተምፅኦም ትኽእል እያ፣ ዘይተመርዓዊ ማለት እዩ። ንስኻ ግን ኣይትኸውንን ኢኻ ፊሊ ሓወይ። ስለዚ በታ ናይ ባዕልኻ ግን ኣብታ ፕሮሰስ መልኣያ ማለት እዩ። ኣሳይለም ሲከርስ especially ኣብ ኡጋንዳ and ኣብ ግብፂ ተምሃርኳ ኣለኩም፣ ኣሳይለም ሲከር ናይቲ መንግስቲ ኣለኩም ማለት እዩ። Okay, ኣብ ኢተሮ ዘሎ CFD and ኣብ ትሬዲንግ 2020 ዘሎ CFD እንታይ ፍልልይ ኣሎ? መሳልል ህይወት this is gonna be ናይ ቅድሚ ሕጂ ብርሂን ጠቕሳ ነይሩ እዩ። ናብ ብርሂን ከሕልፋ ዘለኒ ሕቶ ኣዝያ ናይ ብርሂን ማለት እዩ። ካብ ለንደን ዓዲ እንግሊዝ ንሕና ኣይንጥቀመሉ ኢና እዚ ኢተሮ። Yeah, you can have it. ንሕና ኣይንጥቀመሉ ኢና ኢተሮ ኣብ USA ማለት እዩ። So እዚኣ መምህር ብርሃነ ክምልሳ ዘለዎ ሕቶ እዩ። If you wanna just, I can copy and paste him ግን ብጣዕሚ ይገልፆ እዩ ነዚ ማለት እዩ። So ናይ ኢተሮ ዝብል ፊደል ፋይናንስ ናይ ብርሃነ እንድሕር ኬድካ ክትረኽቦ ትኽእል ኢኻ። ንሳ ካብ ኤውሮጳ ማለት እዩ። ናተይ ጀነራል ትምህርቲ እዩ ክኸውን ዝኽእል። እዚኣ ጌጋ ሓበሬታ ክበካ ኣይደልን ማለት እዩ። ድሕር ደሊኻ ናይ ፊደል ፋይናንስ ኣለካ ናይ ብርሂን ኣብኡ ተፅሒፍካሉ ለሚኖ እንድሕር ብፌስቡክ ርኸበኒ እንድሕር ምናልባት ተዘይረኸብካ ንብርሂን ኣነ we can have it. እንድሕር ዘይመሊስልካ ብርሂን ኣነ ክብለሉ ይኽእል እየ። ፀግም ዝበሃል ኣይኮነን። This is ኣሕዋት this is me። እቶም ሓደሽቲ በዚኣ እስካብ 30 ሰከንድ እንድሕር ሰዲድኩምለይ ዝኾነ ሕቶ I can answer. This is ሓበሻ ኤዱኬሽን። This is ደስ ብል ተስፎ ማለት እዩ። So I'm okay with that. So በኣ ምፃእ ኢኻ ናይ መን እዩ? Okay, መሳለል ህይወት። So ምናልባት ዘይመሊስልካ ብርሂን I can just forward to ብርሂን ማለት እዩ። Okay. Thanks, that's okay. Thanks a lot. Okay, ፊልድ መጀመርታ thanks ሃበናት SL. Okay, I think so ፊልድ መሰልከ። Send me please. እንታይ ኢኹሉን እንታይ ክሰደልካ? Oh yeah, ኣላ እታ ቪድዮ ርእየካ እየ ነስያት። ስለዚ ናይ ፋሚሊ ወርካን ኮርስ እሞ ብኸመይ ንመልኦ ክንመልኦ ማለት እዩ? ያ ንስኻ ፊልድ ኣየድልየካን እዩ። መን እዩ ሄድ ናይታ ገዛ? ሰበይትኻ ክትከውን ትኽእል እያ። ሰበይትኻ እንድሕር ፕራይማሪ ኮንታክት ኮይና እቶም ካብኡ ዘለዉ ደቅኻ ድዩ ሰበይትኻ ድዩ ኩሎም ንዓዓ እንታይ እዩ ዝምድናኹም ንሰበይትኻ? ሰበይተይ እያ ትብልኻ ንስኻ። ደቀ እዮም ወዲ ባዮሎጂካል ሳን ባዮሎጂካል ዳውተር እንዳገበረት ከምኣ እንዳገበረት ኢኻ ትኸይድ ማለት እቶም ሰለስተ ናይ ኣርባዕተ ዘለኹም። ሶ ከምኣ እንዳገበርካ ኢኻ ትመልኣ። ሽዑ ናይ ባዕልኻ ዶኩመንት ሳብሚት ግበር ምስ ተባሃልካ ምስ በፃሕካ ኣብታ ሕቶ ንሳ ምስ በፃሕካ እታ ናይ ባዕልኻ ዶኩመንት እታ ዘላትካ ኣሳይለም ሲከርስ ንሳ ኢኻ ሳብሚት ትገብራ። Very easy. Thank you. I think so ብዛዕባ እዚ ዌልካም ኮርፕ እንድዒ ተመሊሱ ሕጂ ይመስለኒ ሰብ ዝሪኦ ዘሎ ብዙሕ ሽግር ይፈጥር ኣሎ። Like something create ክገብር ኣለኒ I guess ወይ ብዙም ወይ ብገለ something ነቲ ኣፕሊኬሽን እውን ብዙሓት ጠጠው ዘብለኩም ኣሎ። Something I have to think about it. ቁሩብ ሕጂ እኳ ቢዚ ኮይነ ካልኦት ክላሳት ኮይኑ እምበር። So yeah, I don't know. I'll think something. ብዙም እምበር ሕጂ ኦልሬዲ እቲ ፅዕነት ፅዒና እየ ናብቲ ዩቱብ። I don't think so more ኣብቲ ዩቱብ ተዘይተዛረብና ማለት እዩ። ስለዚ okay, do you really have to be five people? Yes ኪዳነ ሓሙሽተ ሚኒማም ዋላ ንሓደ ሰብ ከተምፅኡ ዳ ኹን እምበር ሚኒማም ሓሙሽተ ሰብ ክትኮኑ ኣለኩም። Must be እዚኣ። Okay, thank you. ሰላም ሰላም። ሓንቲ ሕቶ ናይዚ ሓሳብ ኣላትኒ። ሓንቲ ሰብ ንክልተ ዝተፈላለዩ ደቂ ሓፍታ ክትገብረሎም ትኽእል ዶ? ሓንቲ ሰብ ኣይኮንኩን ትገብረሎም፣ ሰብ ንኩሉ ማለት እዩ። ሓሙሽተ ሰብ ክኾኑ ኣለዎም እቶም ዝገብሩ። እቶም ሓሙሽተ ሰብ ግን ስጋብ 10 ሰብ ከምፅኡ ይኽእሉ እዮም። እቶም ስጋብ 10 ሰብ ንብሎም ዘለና ኣብ ሓደ ሃገር ተቐመጡ ክኾኑ ኣለዎም፣ ኣብ ሓደ ሃውስሆልድ ከዓ ክህልዉ ኣለዎም። እዚኣ ክትሕዝ ኣለካ። ለሰይ ኩሎም ኣብ ኢትዮጵያ ተቐመጥቲ ኮይኖም ኣብ ሓደ ሃውስሆልድ እዮም። ኣብዚ ምስ መፁ ከዓ ንሰለስተ ወርሒ ኣብ ሓደ ገዛ ድዩ ወይ ከዓ ኣብ ክልተ ገዛ ድዩ ዲፐን 10 ተምፂኻ ምስ ሓደ ገዛ ይኣኽለካን ከባቢ ክልተ ገዛ ከድልየካ እዩ ማለት እዩ። ወይ ሓደ ሃውስ ተኻሪኻ ፎር ቤድሩም ወይ ሓሙሽተ ቤድሩም ኣትሊስት ንሰለስተ ወርሒ ብሓሳብ ክህልዎ። ምክንያቱ እቲ ኩሉ ሓገዝ ዝወሃብ ናይ መንግስቲ ብሓንሳብ እዮም ማለት እዩ። ካልእ ግን የስ ዋላ ባዮሎጂካል ቤተሰብ ኣይኩኑ ስድራ ኣይኩኑ ካልእ ኣይኩኑ ጥራይ UNHCR ምዝጉባት ወይ ከዓ በቲ መንግስቲ ከም ረፊጂ ምዝጉባት ክኾኑ ኣለዎም። ኣብ ሓደ ከተማ ክነብሩ ኣለዎም። ሓደ ዓይነት ሃውስሆልድ ክህልዎም ማለት እቲ ሓደ ዓይነት ሃውስሆልድ ዝበሃል እንታይ እዩ? ሃውስሆልድ ማለት ኣብ ሓደ ትነብር፣ ኣብ ሓደ ገዛ ትነብር፣ ብሓደ ታእሽሚ ማለት እዩ። It's very easy. ካልእ ዋላ ሓንቲ ሽግር የብሉን ማለት እዩ። Yes ከተምፅእ ትኽእል። It's the same city or state group five. It should be group five ኪዳነ it should be ዝብለ ካብ 20 ክሳብ 30 ደቂቕ ፍልልይ ናይቶም ሓሙሽተ ሰባት ኣብ USA ማለት እዩ። ካብ 20 ክሳብ 30 ደቂቕ ዘሎ ፍልልዮም ክኸውን ክኽእል ኣለዎ ማለት እዩ። Can the rest of people be signed for the others? Yes, ዓንዳይ እቶም ብዘይካ እቲ ኮኦርዲኔተርስ እቶም ራይት እቲ ኮኦርዲኔተር ሓደ እዩ። እዚኣ ዶ ክውፃእ ትሕሸኒ? እዚኣ ትሕሸ። ኦኬ፣ እቲ ኮኦርዲኔተር ሓደ እዩ። ኣነ ሓላፊ እየ። ንኣብነት ኣነ ኣብ ናተይ ግሩፕ ዝገበርኩ ኣነ ሓላፊ ኣለኹ። እቶም ኣርባዕተ ምሳይ ግን ኣብ ካልእ ሓወይ ከዓ ሓወይ ሓላፊ ኮይኑ ከዓ ኣብኡ ኣለዉ። ግን ክብለካ እቲ ካልእ ሰብ ምስቶም ኣርባዕ ኣብዞም ሓሙሽተ ኣይኮነን። ስለዚ የስ ክደግሙ ክእሉ እዮም። ባክግራውንድ ቸክ ኣየድልዮምን፣ ካልኣይ ምንም ወላ ሓንቲ ነገር ኣየድልዮምን። ከይዶም ኣብኣ ጥራሕ እታ ክመልእዋ ዝግብኦም ኢንፎርሜሽን ክመልኡ እዮም። እታ ኮሚትመንት ፎርም ትበሃል እታ ናይ መብፅዓ እዚ ክንገብርና ክንገብርና ዝብል ከዓ ንሳ ከዓ ሳይን ይገብሩሎም። Yes. Alright, I think so we done. ሰዓት 1 ደቂቕን 8 ደቂቕ። Are you done? We done with the Welcome Corps too? Alright guys, thank you. I think so we are done, and then thanks for you know ክሳብ ሕጂ ምፅናዕኩም ፅብቕቲ ይቐኒለይ። Thank you, thank you, thank you. Alright, እሞ ክወፅእ መስለኒ። እቶም ዘደናግረኩም ኣሕዋት እንድሕር ኣብዚ ኣለኹም ከም ወይ ዝበልክዎ you know at the end of the video ሕጂ ክህልወኒ ፅባሕ ክህልወኒ ቀዳም ሰንበት ዓርቢ ኩሉ ሻዕ ኣለኒ ማለት እዩ። መስሊ ካብ ረቡዕ ሲ ዳርጋ ኣለኒ ኩሉ ሻዕ ይንዋሕ ሕፀር። ስለዚ ኣብ መወዳእታ እንዳምፃኹምለይ ክትመፅሉ ንፅርቲ ክትኮነለይ። ኣሳይለም ሲከርስ ይሰርሕ እዩ ዝኸውን ዘሎ ፊሊ ሸርት እዩ። ዌልካም ኮር ፊልሞን ከርእየካ። Eligibility, okay. Look እዛ ሰንተንስ እዚኣ። They are እወ ቅድሚ መስከረም 30 ተመዝገቡ ክኾኑ ኣለዎም። ሕዘን እዚኣ as a refugee by the UN Refugee Agency or by the government of the country where they live. I hope ፊላ ሓወይ እዚኣ ዘድልያኻ ንዓኻ እዚ እዚአን እየን። ኣሳይለም ሲከር ምዃንካ እንድሕር እቲ ጋቨርንመንት መዝጊቡካ ኣልዩ that means ይምልከተካ እዩ። ናይ ከምኡ እዮም ገይሮም ናይ ኣታችት እዩ ናይ ኡጋንዳ ናይ ገለ ብከምኡ እዮም ዝሰድዎ ዘለዉ። ራያ ቅድሚ መስከረም ክትመዝገብ ኣለካ። እንደገና ከዓ በቲ ዘለኻዮ መንግስቲ ወይ ከዓ በቲ UNHCR ከም ረፊጂ ተፈለጥካ ክትኮን ኣለካ። Okay? That is the most important. ንልካ ኣብዚኣ ንልካ ዋላ ፖስት ገይረካ ኣለኹ። Yes፣ ቅድሚ መስከረም ተመዝጊብካ by UN Refugee Agency ተመዝገብካ ወይ ከዓ ኢለካ ኣሎ or by the government of the country where they live በቲ ትነብሩ ዘለኹም ማለት እዩ። እዚኣ ንብዙሕ ሰብ ኮንፊውዝ ትገብር እያ። Alright, እዛ ንፅር clear? Thank you ርድእቲ። Alright ፊሊ። Alright, I'll see you tomorrow then. Tomorrow ናይ ሪፖርት ክህልወና እዩ። GDP እንታይ ክመፅእ እዩ? It is only one application. Yes ዓንደይ፣ one application፣ ሓንቲ ኣት ኣፕሊኬሽን ግን ክሳብ 10ኦም ነናቶም ሰባት ኢኻ ከተምፅእ ዘለካ። ክሳብ ያ እንዳቐፀለ እዩ ዝኸይድ። So ናይቶም 10 ዘም ዘድልዩኻ፣ ሓሙሽተ ዘም ዘድልዩኻ ነናይ ባዕሎም ሓበሬታ ኣሎ። Thank you ብሎር። Thank you guys. We'll see you tomorrow. ብጣዕሚ ኢምፖርታንት እዩ ናይ ፅባሕ ካላንደር። Where is my calendar? ፅባሕ ኣዝዩ ኣገዳሲ ሪፖርት ኣለና ኣሕዋት። ተርስደይ ትሪኦም ኣለኹም። GDP እንታይ ክንደይ ክመፅእ ትፅቢትና? ትፅቢት ማርኬት GDP ክሳብ 2% ክመፅእ እዩ ትብል ኣሎ። ማለት ኣብ ዝሓለፈ ኣብ Q3 ማለት Q4 ከዓ መወዳእታ ዓመት ናይ 2023 ማለት ተን 3 ወርሒ እየን ኣሕዋት፣ ክሳብ 2% ግሮዝ ማርኬትና ግሮዝ ገይሩ። እዚ ናይ ውሽጣዊ ሃብቲ ናይ ፍርያት ናይ USA ኢና ንብሎ ዘለና ሕጂ እዚ። So ካብዚ ንታሕቲ ተመፂኡ ሓደገኛ ዓይነት ማርኬት፣ ምክንያቱ ናብ ረሰሽን ገፅና ክንከይድ ኢና ማለት እዩ። ካብዚ ንላዕሊ እንድሕር መፂኡ it's good፣ ነቲ ማርኬት ፅቡቅ እዩ፣ ግን ንፈደራልስ ከዓ ሓደገኛ እዩ። ፈደራልስ ኣይደልይዎን ብዙሕ ገንዘብ ክእከብ፣ ኣይደልይዎን እቲ ክህብትም ኣብ ሰዓት እዚ፣ ምክንያቱ ገንዘብ ተሊካስ ብዙሕ ስፐንድ ክትገብር ኢኻ፣ ነቲ ኢንፍሌሽን ምቁፅፃር ማለት እዩ። So ዓዲ ውዕል ሰራሕተኛ ከባቢ 200 ክሌም ክገብሩ ኣለዎም ይብላ ኣሎ። እዚ ከባቢ ካብዚ ንታሕቲ ክሌም እንተገይሮም፣ ካብዚ ንታሕቲ ንታሕቲ እንድሕር ኮይኑ ንፈደራልስ ሓደገኛ እዩ፣ ንቁጠባ ግን ፅቡቅ እዩ። Like this is economy term ኣሕዋት፣ ፅባሕ ከምፅእ። So this is the most important ፅባሕ ኣለና። So let's see what happened እምበር ኣብ ናይ ሎማዓንቲ ዝነበረ ወይ ናይ ትማሊ ዝነበረ እውን ፅቡቅ። S&P flash service. Okay, this is market ናይ manufacturer. So ክንሪኦ ኢና ፅባሕ። It's gonna be a good report ማለት እዩ። All right, let's see what happened tomorrow with the GDP and then others. This is microeconomics. All right, thank you. Okay, do you really need to be background check with Welcome Corps? Yes, you do. Of course, yes, you do. Yes. ዓንዳይ how many times ክገብሩ ዝብል ሕቶ ብቀዳማይ ሓቲተ እያ ኣነ። እንተመራፂ ኢላትኒ ካብ ክልተ ንላዕሊ ተዘይኮኑ፣ ካብ ክልተ ግዜ ንላዕሊ ተዘይገበሩ፣ ምክንያቱ ሬድ ፍላግ ክህልዎም ይኽእል እዩ። So ገሊኦም ሳብ ሰለስተ ብኣርባዕተ ክንገብር ዶ ኢሎም ይሓቱኻ። So you don't have to። ኣይ እቲ ሕጊ ከልኣካኒ ግን ሬድ ፍላግ ከምፃልካ ክእል እዩ ዝብል መልሲ እያ ሂባትኒ። ስለዚ ካብ ክልተ ንላዕሊ ተዘይገበርኩም ተመራፂ እዩ ማለት ካብቲ ንሳ ዝበለቶም። Alright ዓንዳይ፣ እንድሕር ሕቶ ኣሊካ ቀፅል ኢኻ። ድሓን ፅባሕ እውን ፀገም ኣይኮነን፣ ወላ ሓሲብካ ምፃእ፣ I'll just answer to you፣ ፀገም ኣይኮነን። Alright፣ ሕጂ ግን I gotta go ኣሕዋት፣ sorry. Thank you.